ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ነብጃካ በል ዝጎደሎ፣ ናንጸርካዮም ጸረካዮም ድሮ ኩሉ ኢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናደው ናቕፋ ሕጂ ናበይ ኣሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ ጅግና ይከኣሎ። ድምፂ ለዛ ወስዓሎ፣ ሓይሊ መግዛእቲ ሃየ መንእሰይ ኣትቦ ጅግና ባናና ጽነት። ይከኣሎ ኩሉ ዝከኣሎ፣ ነብጫካ ዘይብሉ ጎደሎ። ኣንጸርካዮም ጸረካዮም ድሮ፣ ኩሉ ኢልካ እንታይ ጸገም ኣሎ? ሓመልካዮ ኣትዎም ሰሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ኣብ መጋቢት ወዘ ካብታ መዝገብ፣ ንቁጡብ መጥቃዕቲ ንግብግብ። ንጭረት ፍጹም የዘላዝብ፣ ይከኣሎ ከደብ ዘበዘብ። ይከኣሎ ከደብ ዘበዘብ፣ ሓመድ ድቤ ናደው ንኸርክብ፣ ይከኣሎ። ሓመድ ድቤ ናደው ንኸርክብ፣ ይከኣሎ። ዕርዲ ሓራስ ሓርማዝ ዕርዲ ልምባ፣ ዕርዲ ቴስታ ዘንቆልቁል ንሩባ። ፈልከትና ዶ ረኺበን ጸበባ፣ እኩት በለን መሬት ምስ ተኸባ። ተኸብኪበን ናብ ቆጋይ ዓለባ፣ ሊብያ ተቐበለን ከም ዛሬባ። ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ ልታ ይጎስዕ ኣሎ፣ ሓይሊ መግዛእቲ ይግስቕ ኣሎ፣ ይኽብኩብ ኣሎ። ሃየ መንእሰይ ኣርክቦ ጅግና፣ ባናና ናጽነት በሪሁ ሊዑ ባና። ዓዲ ሽሩም ታንኪ ምስ ለኮታ፣ እሳት ምሽናቕ ውዒልካ ዶ ናንታ? ኣብ ዓበትና ናብ ማሕተም ሰዓታ፣ ኣብ ዓበትና ናብ ማሕተም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ። ይከኣሎ ክኾን ምድረ ሰማይ፣ ስዩም ኣበልካዮም ዛሕላይ ማህላይ፣ ንሒዝካዮም ስኢኖም ቀባራይ፣ መሲዎም ዶ ዓሪብዎም ጸሓይ፣ መሲዎም ዶ ዓሪብዎም ጸሓይ፣ ከምዚ ሕጂ ደልዩ በጻሓይ፣ ይከኣሎ። ከምዚ ሕጂ ደልዩ በጻሓይ፣ ይከኣሎ፣ ይከኣሎ። ድምፂ ልዛ ይጎስዕ ኣሎ፣ ሓይሊ መግዛእቲ ይስቕ ኣሎ፣ ይኽብኩብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ ሊዑ ፋና። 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 ኣቦ ስምሪ ናይ ሰላም ኣብነት። ሰዓረ፣ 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 ሰዓረ። ሰዓረ፣ ኣታ ሰዓረ፣ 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 ህዝቢ ኤሪትራ ስምረኹም ሰዒራ። ሰዓረ፣ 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 ሰዓረ። ሰዓረ፣ ኣታ ሰዓረ፣ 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 ህዝቢ ኤሪትራ ስምረኹም ሰዒራ። ናይ ጥፍኣት ነጋሪት እናወቕዑ ዝጸመሙ ትማል እንዳሰርሑ ክትዕልሉ ሎሚ ደሚምዑ። ዓመት ሪኡ ዓለም ዘይበለቦ ንሰናይኩም ጽቡቕ ዘየሕለሞ ወለላኹም ሎሚ ዕረት ዓሞ። ደቂ ቀይሕ ባሕሪ ብቀያሕቲ ዝተረኽበት ክብሪ ዕረት ዓሞም ፍረ ዘስምሪ። ኣየይ ደቂ ፍቕሪ ብመስዋእቲ ዝተረኽበት ክብሪ ዕረት ዓሞም ፍረ ዘስምሪ። ኣብ ቁጽሪ ዘይኮነ ስምሪ ሓይሊ ኤሪትራዊ ቡቕሊ ውሑዳት ብቁጽሪ ንሓድነትኩም የልቦን መዐየሪ። መሬት ዓቀምኩ ተኾነ ትስዕሩ ጸበባ ብስምረት ኣላሽ ዘይትፈቱ ዘበን። መሬት ዓቀምኩ ተኾነ ትስዕሩ ጸበባ ብስምረት ኣላሽ ዘይትፈቱ ዘበን። ብማእከል ትስያፉ ንጽንዓትን ዕጥቅን ስምርኹም ዘይነጻጸል ከም ገነት ጽድቅን በቓልሕ ስምረትኩም ዜማ እምነት ሓቅን ድምጽኹም ዝብርትዕ ካብ ነጎዳን በርቅን ሳላ ተፈጠርኩም ኣብ ቅድስቲ ምድሪ ዛሪ ከሊልኩምና ብገደራ ስምሪ ዓጀብ ደቂ ፍቕሪ እዝኒ ከይጸለኹም ናብ ልሳን ጎደቦ ስምረት ወይ ሞት ኢልኩም ተዛሪም ዓደቦ እስስ መን ረቡ። ዓደየ ዓደየ ሪባይሳ ወሌላ ስዩም ውዒልኩም ሲድር ተሓድሩላ ጅጋኑ ወሊዳ ሰንክለይ ተዓዲላ። ዓደየ ዓደየ ሪባይሳ ወሌላ ስዩም ውዒልኩም ሲድር ተሓድሩላ ጅጋኑ ወሊዳ ሰንክለይ ተዓዲላ። ሰዓረ፣ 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 ሰዓረ። ሰዓረ፣ ሰዓረ፣ ሰዓረ። ጽቡቕ ደቂ ኤረ። ሰዓረ፣ ሰዓረ፣ ሰዓረ። ጽቡቕ ደቂ ኤረ። ንማእከል ትስያፉ ንጽንዓትን ዕጥቅን ስምርኹም ዘይነጻጽል ከም ገነትን ጽድቅን መቓልሕ ስምረትኩም ዜማ እምነት ሓቅን ድምጽኹም ዝብርትዕ ካብ ነጎዳን በርቅን ወስታ ትገንሑ ኢሉ ዝወርወረ ኣባይኩም ይደደን ወይተት ደቂ ኤረ ስምርኹም ሰዓሪ ሳላ ተፈጠርኩም። ፍቕሪ። ዓደየ ዓደየ ሪባሳ ወለላ ውዒልኩምሲ ድር ተሓዱላ ጀጋኑ ወሊዳ ሰጊደይ ተዓዲላ። ዓደየ ዓደየ ሪባሳ ወለላ ውዒልኩምሲ ድር ተሓዱላ ጀጋኑ ወሊዳ ሰጊደይ ተዓዲላ። ሰዓረ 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 ስምረት ደቂ ኤሪ። ሰዓረ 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 ስምረት ደቂ ኤሪ። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ ስለ ዝኾነ፣ ኣብ ዓለም እቲ ዝኸበረ ሰላም፣ ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ ተኸታተልቲ መደብና መደብ ደቂ ሓደ ልቢ፣ ከመይ ውዒልኩም? ብድጋመ ደሓን ዲኹም? ኩሉ ሰላም ድዩ? ከመይ ኣላ ዓዲ? ኩሉ ሊላይ ድዩ? እወ ጽቡቕ ከም ትብሉና ኣይጠራጠርን። ሕጂ እውን ሕራይ እምበኣር ሎሚ ምናልባት ከምዚ ኣርእስትና ተኸታታሊ እዩ ዘሎ። ወያነን ሓሙኽሽትን ማዕረ ስለ ዝኾና፣ ሓሙኽሽትን ወያነን ከይሰራዕኻ ድቃስ ስለ ዘየለ፣ ወያነ መን እዮም? ወያነስ መን እዮም? ኣብዚ ርእስትና ካልኣይ ክፋል እዩ። ትማሊ ኣብ ዝነበረ ኣርእስትና እቶም ተኸታተልኩም ተኸታቲልኩም ኣለኹም። ሕጂ እውን ወያነ መን እዮም? ካልኣይ ክፋል። ምናልባት ኣነ ቅድም ቻርጅ ክገብር ተኾይነ ካብ ሰብ እንድየ ዝፈቱ ቅድም ቻርጅ። እቲ ቻርጅ ምግባር ግን ሓደ ሓደ ግዜ ሲ ንወያነ መን እዮም ምግላጽ ኣብየኩም ገለ። ንወያነ ምግላጽ ስእን ኤርትራዊ ኣሎ ድዩ? ወያነ ምናልባት እስኪ ንወያነ ምግላጽ ስእን እሞ ነዛ ጻዕዳ ኢዱ ዘይገልጽ ሰብ ማለት እዩ። ክንደይ ሕንጣጥ ኣለዎን ገለ መለ ማለት እዩ። ስለዚ ወያነ መን እዮም ንዝብል ኣርእስቲ መጀመርያ ቀዳምነት ንዓኹም። ካልኣይ ቅድም ኣቢለ ኩሉ ግዜ ንዓይ እንድሕር ምርኣይ ስኢንኩም ወይ ውርግሪግ ተይልኩም እንታይ ትገብሩ? ነታ ቴሌፎንኩም ጠቕላላ ጥፍእ፣ ቀያሕ ውልዕ ኣቢልኩም ኣጥፍእ፣ ጽንሕ ኢልኩም እንደገና ውልዕ። እቲ እንኮ ኣማራጺ፣ ምኽንያቱ ኣብ ስራሕ ከለና እቲ ናይ ወያነ ንሳቶም ካልእ ስራሕ የብሎምን። ኣንጻር ኤሪትራውያን፣ ኣንጻር እዚ ሜድያ እዚ ሚልዮናት ዶላራት ተሰሊዑ፣ መዓት ልብስሩ ከመይ ዝበሉ እዮም ላይ ቻይና፣ ከመይ ዝበሉ እዮም ላይ ጃፓን ኣብዚ ኣይቲ ኣለዉ ምሳና። ከመይ ዝበሉ እዮም? ብዓበይቲ እውን ስሩ ከምዚ እኒኦኹም፣ በዓል ጻድቃን ማድቃን እውን እኒኦኹም፣ እዞም ገጀፍቲ ርእሲ ደቂ ተንቤን ምሳና ስለ ዘለዉ፣ ኩሉ ግዜ ኣብቲ ምክልኻል እናሰራሕኻ ከለኻ ከጥቅዑ ስለ ዝኽእሉ ማለት እዩ። እቲ መጥቃዕቲ እንታይ እዩ እንተኢልኩምኒ ግን፣ እቲ መጥቃዕቲ እቲ እንኮ ምርጫ ኣባኹም፣ ንዓኹም ደየለኹም፣ ንስኹም ከም ደይትርእዩኒ ወይ ውሪግሪግ ከም ዝብለኩም ምግባር እዩ እቲ ናቶም። ምኽንያቱ እዚ ገዛ ናትና ክኣትውዎ ዓቕሚ ስለ ዘየለ ማለት እዩ። ስእልካ ንትምክሕቲ ንገለ ዘይኮነ፣ ዝኾነ ትግራወይቲ ኣደ ዝወለደቶ ነዚ ገዛ እዚ ነቕነቕ ከብል ዝኽእል ዓቕምን ክእለትን የለን። እቲ ዓቕሚ ግን እንታይ እያ? ንስኹም ከም ዘይትርእዩኒ ምግባር ማለት እዩ። ሕጂ ነፍሲ ወከፍኩም ግን ዶላራት እዩ ዝስላዕ፣ 100 ዶላር፣ 100 ዶላር፣ 100 ዶላር ንሓደ ማለት እዩ። ብውሕዱ፣ ብውሕዱ እየ ዝብለኩም ዘለኹም። ንዓኹም ንምጥፋእ ሓደ 100 ዶላር ብውሕዱ ይስልዑ ማለት እዩ። ሕጂ ድሕሪ 100 ኣለኹም 1000 ንዓኹም ንምጥፋእ ማለት እዩ። ሕጂ እዚ ብውሕዱ ማለት እዩ። ከምዚ እንዳገበርካ እቲ ናቶም መጥቃዕቲ ኣብዚ ብፍላይ ነቶም ሃገራውያን ዝበሃሉ ካልእ ስራሕ ስለ ዘይብሎም። ምኽንያቱ እንታይ ዝብል ምስላ ኣሎ ናይ ኣቦታትና ከም ኣርእስቲ እውን ከቕርቦ እየ። ዓሻ ዓጋመሲ ከም ቁርዲት ምስ ዝሞተ ቆርበት ይሽየጥ ዝበሃል ምስላ ኣሎ። መቸም እንታይ እዮም ዝብሉ? ምስላ ናይ ኣቦታትና ሓደ ዓቢ መጽሓፍ እዩ። ዓሻ ዓጋመሲ ምስ ዝሞተ ቆርበት ከም ቁርዲት ይሽየጥ ኢሎም። ዓሻ ዓጋመ ኣብ ምንታይ እዩ ዝጎይ እንድሕር ኢልኩም፣ ኣብ ስቕ ኢልካ ዕንኪላሎ። ከዋጽኦ ድዩ ደይከዋጽኦ ኣይፈልጥ፣ እንታይ እዩ ዝገብር ዘሎ ኣይፈልጥ። መጀመርያ ዕላማ ዘይብሉ ሰብ ኮንቱ እዩ። ዕላማታት ናይ ወያነ ኸኣ እንታይ እዩ? ኩሉ ግዜ ግን ወያነ መን እዮም ንዝብል ሕጂ እቲ ዕላማታት ናይ ወያነ፣ ወያነታት ኣብ ምንታይ እዮም ዝነብሩ? እዞም ወያነ ንብሎም ዘለና ኸ መን እዮም? እንታይ ይመስሉ ሕብሮም? እዚ ሕጂ ኩሉ ግዜ ንዓኹም ቀዳምነት እኳ ክበኩም እንተደለኹ ግን ነዚ ገለ መለ ሓንሳእ ወያነ ዝሕፍረኹም ይመስለኒ። ወያነ ወይ እውን ምግላጽ ዲኹም ጸሊእኹሞ? እንተበቲ ኮይኑ ግን ኣብዚ ዝብል ኣርእስትና ካልኣይ ክፋል ኢና ሎም ምሸት እውን ክነምሲ። ምናልባት ምስቲ ዝነበረ ፍልስፍና ናይ ዓጋመ ኩሉ ግዜ ወይ ፍልስፍና ናይ ወያነ ኣብ ዓለም መወዳድርቲ ዘይብሉ ስኑፍ ፍልስፍና እዩ ናቶም። ፍልስፍና ናቶም ስቕ ኢልካ ኣብኣ ጨርቀ ጨርቆ ቆልዓ ሰበይቲ ስቕ ኢልካ ደይከውን ባጀት ምስላዕ፣ ክትበጽሖ ዘይትኽእል ናይ ቀትሪ ሕልሚ። ቀትሪ ዝሓለመ ሰብ ባዕሉ እዩ ዝፈትሖ እምበር፣ ሕልሚ ቀትሪ ዝበሃል ስለ ዘየለ ዝፈትሓሉ ሰብ የለን። ባዕሉ እዩ ዝፈትሖ። ሕጂ እቲ ሕልሚ ቀትሪ ናይ ወያነ ኩሉ ግዜ እንታይ ይመስለኩም? ኣብ ልዕሊ ኤርትራ ዘሎ ማለት እዩ። ኤርትራ ኩሉ ግዜ እንታይ እዩ ሕልሚ ትግራዋይ? ካብ ኦሪት ዘፍጥረት እዮም፣ ምሽ ጥራይ እዚኦም ሕጂ ደቂ ማሕበር ለማኖ ትግራይ ከይመስለኩም ጥራይ፣ እቲ ናቶም እቲ ዘርኢ ናቶም ካብ ኦሪት ዘፍጥረት ንኽሰርሕ ዘይተዓደለ ሓንጎል፣ ንኽሰርሕ ዘይተዓደለ ህይወት ኣብ ምንታይ ትገብር? ኣብ ዝሰርሕዎ ምዝማት ማለት እዩ። ዘሚትካ ምንባር፣ ቀቲልካ ምንባር፣ ሓሪድካ መንጢልካ ምንባር። ሕጂ ኣብ ካልኣይ ክፋልና ሎሚ ፍልስፍና ወያነ፣ ወያነ መን እዮም? ምኽንያቱ ወያነ ኩሉ ግዜ ኣብ ውሽጢ ህዝቢ ተሓቢኡ ዝነብር ጉሪላ ናይ ዓድዋ እዩ። ኣብ ውሽጢ ህዝቢ ሕጂ ኩሉ ግዜ እንታይ ትገብር? ነቲ ህዝቢ ብዞባ ተስፍሮ፣ ሚሊሻ ወዲ ሚሊሻ ብኡ ገብር። እቲ ቀንዲ ወያነ ግን ኣዲስ ኣበባ ይሰፍር። ተቐሪቡ ከዓ ናብ ሽረ ተኣኪቡ ኣሎ ማለት። ሕጂ በዚ ናይ ዋልቃይት ከዓ ናይ ጸገዴ ዝረኣኹሞ ንህዝቢ ከዓ ብኡ ገብር። እዚ ሕጂ እንታይ እዩ? መሕብኢ እዩ ዝበሃል ኣሎ። ንኣብነት ሰፈራታት ዝበሃል ካብ በዓል ሱዳን ዘምፅኦ ማይ ካድራ ዝበሃል ኣለኩም፣ በዓል ማይ ካድራ፣ ራውያን፣ ደባይ ዝበሃል ኣሎ፣ ብኡ በረኸት ዝበሃል ኣሎ። ብሓፂሩ ምግላብ ፈረስ፣ ቡይታት ናይ ዓዲ ጎሾ ከባቢ። እዚ ሕጂ ንምንታይ እዩ ንወያነ ነቲ ህዝቢ ኣብኡ ገይሩ ድፋዕ ክኾን እዩ? መሕብኢ። እቲ ዘሎ ሕብረተሰብ ምስቲ ከባቢ ኣይፈልጥን እዩ። ትግራዋይ ኣብ ትግራይ እንድሕር ተወሊዱ ኣብ ትግራይ ትግራይ ክሃንፅ እዩ ዝግብኦ። ትግራዋይ ኣብ ትግራይ እንድሕር ተወሊዱ ንትግራይ ክሃንፅ ኣለዎ፣ ንትግራይ ከማዕብል ኣለዎ፣ ንትግራይ ቀጠልያ ክቕይር ኣለዎ። ከምኡ ግን ኣይኮነን ናይ ስትራተጂ ናይ ትግራይ። ፍልስፍና ናይ ትግራይ ኣብ ህዝቢ ተሓቢእኻ ምንባር። ንህዝቢ ሕጂ እንታይ ገብሮ? ዋርድያ እዮም ዝገብሮ። ቅድም ህዝቦም ከም ኮሚደረ እንዳራገፈ ትግራዋይ ቅጭጭ ኣይብልን እዩ። እዚ ንሓሶት ንምስሊ ገለመለ ይዛረብ። ሎማዓንቲ ከምዚ 20 ሰነ ናትና መዓልቲ ሰውኣታት ዕለት 15 ነይሩ። ናይ ምንታይ እዩ? ናይ ሓውዜን እዩ። ናይ በረኻ ዝወፈረ ገለ ከይመስለኩም። ኣብ ሓውዜን ኣብ ግዜ ወራር፣ ሻድሻ ወራር መንግስቱ ሃይለማርያም ኣፅዋር ክፍትኖ ደልዩ። ኣብ ኤሪትራ ሰርሕ ድዩ ኣይሰርሕን? ከም መንጌ መቸም የለን፣ ትፈልጥዎ ኢኹም መንጌ። ኣብ ዘለውዎ ሃመማ ቁማልሲ ኣብኦም ክንፈትኖ ኢሉ። ኣብ ሓውዜን ዝበሃል ቀትሪ መዓልቲ ኣብኦም ይፈትንዎ ነቲ ፅዋር ሰርሕ ድዩ ኣይሰርሕን ኢሉ። ኣብኡ ስለ ዘስርሖ ሕጂ፣ ሕጂ እንታይ ኢሉ? በቃ በደንብ ሰርሕ ኢልዎም። መቸም ነቶም ዝረኣኹሞም ቁማላ ኣፅኒትዎም። ክንደይ ብራኸ ዘለዎ ከዓ ንስሓል ከይደን ማለት እዩ። ኣብ እስራኤል ዝተምሃሩ እዮም። ኣብ ላዕሊ ኮንካ ምድርባይ ማለት እዩ። ሕጂ ኣብ እስራኤል ዝተምሃሩ ከዓ ናበይ ከዓ ሰድዎም? ንስሓል ሰድዎም። ሰሓል ከዓ ተረኣኻ መግቢ መፀኒ ተልካ ሰብ ከዓ ብላዕሊ፣ ኣፅዋር ከዓ ብላዕሊ። ዋ፣ ታዚአን እንታየን ሰብ ቀትላ ድየን ተላኢኸን ተባሂሉ መቸም ከምቲ ትፈልጥዎ ናይ ታሪኽና እዚ ኢልካ ይፅወን እዩ። ካብቲ ዝረኣኹመን ኣይኮነን ተጋዳላይ ክቐትላ፣ ኣይኮነን ናቕፋ ክቋፃፀራ፣ ኣይኮነን ንሰሓል ክቋፃፀራስ ንርእሲአን ከማን ንዓደን ዳርጋ ደይተመልሳ በዝሓ። ስለዚ እዚ ፍልስፍና ናይ ወያነ ከዓ መዓልቲ ሰማእታት ኢሉ ምስዚ ናይ ሓውዜን ገይሩ ሎማዓንቲ ናይ ሰማእታት ዝበሃል ውዒልዎም። ኩሉ ሻዕ ኣብ ህዝቢ ስለ ዝውከስ እዩ። መዓልቲ ሰማእታት ከምዚ ናይ ሎሚ ሰብ ተኣኪቡ ገለ ወይ ከዓ መራሕቲ ናይ ወያነ ኣይእከቡን እዮም። ኣይነበሩን እኳ ጠቕላላ። እቲ ዝሓለፈ ኣይነበረን። ናይ ስውእ እውን የለን። እቲ ዝገርመኩም ከ ኣብዚ ኩሉ ለወባ እንታይ እዩ? ሻዕውያ መፁና እንዲዮም፣ ኣምሓሩ መፁና እንዲዮም። ሕዚ ስሩ ምጥንኻር እዩ እኒኦ፣ ስሩ ንዓና ንምጥፋእ ሰላም የለን። ስሩ ፈደራል ሕጊ ስራሕ ኣይገብርን ዘሎ። ናይ ምንፃል ተዘይኮይኑ ስሩ ምስዚኦም ምንባር እውን ኣይከኣልን። ንስድራ ሰማእታት ንእለ፣ ንስድራ ሰማእታት ንሓግዝ፣ ንስድራ ሰማእታት ከምዚ ንግበረሎም ድብል የለን። እንታይ ዳ ይመፁና ኣለውስ ምጥንኻር ክህሉ ኣሎ። ንመን ኢኻ ክትጠናኸረሎም ህዝቢ ትግራይ ሕጂ? ምንታይ እዚ? ንሳቶም እቲ ፀሓይ ሞት ናይ ወያነ ቀርብ ስለ ዘሎ ንህዝቢ እንታይ ክገብርዎ ኣሎ ሕጂ? ንህዝቢ ኩሉ ሻዕ ኣብ ተጠንቀቕ ከንብርዎ ኣሎ። ሻዕብያ መፀካ። ከምዚ ቆልዓ ክተፈራርሖ ከለኻ በዓል ማማ ትዝክሩ ዶ በዓል ኣደይ? ቆልዓ እንድሕር ድቃስ ኣቢኻየን፣ ኣቦይ ክስቶ መፂካ፣ ኣደይ ክስቶ መፂኣትካ ተፍርሕ ተላ ኣብቲ ዓዲ። ልክዕ ወያነ ንህዝቢ ትግራይ ከምኡ ይጥቀመሉ። ሻዕብያ መፂኡ። ኣምሓራይ መፂኡ እኒኦ። እዚ ሕጂ እንታይ እዩ? ህዝቢ ወያነ ኣበይ ይነብር ኣሎ? ኣብ ውሽጢ ህዝቢ ተሓቢኡ ዝነብር። እዚ ወያነ መን እዩ? እዚ ጉሪላ ናይ ዓድዋ እዩ። ምናልባት ነዞም ኩለን ከባቢታት ዘለዋ ኣብ ከባቢ ንበሎ ከባቢ ባድመ ዘሎ ካልእ ብዙሓት ዓድታት ኣሎ። በዓል ዓፀፀር ዝበሃል፣ በዓል ብዙሕ ኣሎ ቦይታት፣ ፍቕያ ገብረ ዝበሃል ኣሎ፣ ገለመታት። እዚ ኩሉ እዚ ወያነ ንምንታይ ሰፈራታት ኣስፊርሎም ሕጂ? እሱ ከዓ ግድን ነቲ ህዝቢ ቅድም መገደሚ ክገብረሎ እቲ ጉርሒ። ምክንያቱ ኣብ ህዝቢ ተሓቢኡ ስለ ዝነብር። ኣብ ህዝቢ ተሓቢኡ ስለ ዝነብር ህዝቢ ትግራይ ኩሉ ግዜ እንታይ ይመስሎ ሕጂ? ህዝባ ወያነ ሓርነት ትግራይ ሓራ ዝወፀት ትግራይ፣ ሓራ ዝወፀት ትግራይ ግን የለን። ሓራ ወፂኣ ክበሃል ከሎ ሕጂ ብሽም ደርጊ ከይዱ ማለት ኣይኮነን። ሓርነት እንታይ ማለት እዩ? ቅድም ህዝቢ ትግራይ ዋላ ነንእሽተይ ክነረድኦ። ሓርነት ማለት ህዝባ ብዲሞክራሲ ዝመሓደረላ፣ ናይታ ዓዲ ጸጋ ብማዕረ ዝመሓደረላ፣ እቲ ሓርነት ዝበሃል ወይ ከዓ ሓራ ወፂኣ ክትበሃል ንህዝቢ ትግራይ ክነረድኦ ገለ ትንክፍ ኣቢልና። ሕጂ ኩሉ ግዜ እቲ ዲሞክራስን ፍትሕን ዝበሃል ዘሎ ህዝቢ ዲሞክራሲ ክረክብ ተኮይኑ ብፍትሒ ነቲ ጸጋታት ናይቲ ሃገር ብማዕረ ክቋደሶ ኣሎ። ተቋዲስዎ ድዩ ህዝቢ ትግራይ? እንታይ ይፈልጦም ንህዝቢ ትግራይ ነዚ? ንህዝቢ ትግራይ መታን ንሱ ክሕሉ ምሕለው ገይርዎ፣ ምልሻ ዶ ወታደር ዶ ገይሩ፣ ገለ ብዋልቃይት፣ ገለ ብኣምሓራ፣ ገለ ብኦሮሞ ኣብ ከም ተጠንቀቕ ገይርዎም፣ ገለ ብኤርትራ። እቲ ንዲሞክራስን ፍትሕን ድብል ኣብ ወረቐት ዝሰፈረ ኣብ ወያነ ንመለስ ገንዘብ ክወሃበሉ እዎም ዲሞክራሲ ኣስፊኑ እዩ ዝበሃል። ዲሞክራሲ የለን ብሓፂሩ ኣብ ዓለም ምሉእ የለን፣ ግን ኣብ ኢትዮጵያ ኢልካ ኣይሕሰብን እዩ። ሕጂ እቲ ኣብ ትግራይ ኣብ ህዝቢ ክሕባእ ከሎ ኩሉ ግዜ ክንፈልጦ ዘለና ሕጂ ሓራ ኮይና እያ ትግራይ። ሓራ ካብ ምንታይ እያ ኮይና? ሓራ ካብቲ ዝነበረ ናይ ደርጊ ጸላኢ፣ ደርጊ ከማን ኣብ ትግራይ ሰፊሩ ኣይፈልጥን እዩ። ኣብዚ ክንዲ ዝወርሖ ገይሩ ኣይብለንን እዩ። ብፍላይ ኣብዚ ምዕራብ ትግራይ ሓንቲ መዓልቲ መዓስከር ገይሩ ኣይፈልጥን እዩ ደርጊ። ኣብዚኣ ነይራ መዓስከር ዝብለኒ ሰብ ኣነ ማይ ክበኹል እየ ዝኾነ ትግራይ። ኣብ ምዕራብ ትግራይ መዓስከር ዝበሃል ናይ ደርጊ ኣይነበረን። መን እዮም ነይሮሞ እንድሕር ኢልና፣ ኩሎም ሰብ ከብቲ ኤርትራውያን ገለመለ ገለመለ ዝነበረ እዚ ምዕራብ ትግራይ፣ ትግራይ ዝበሃል ስለ ዘይፍለጥ ኣብኡ ኣይነበረን ደርጊ። መዓስከር ዝበሃል ከ ኣይነበረን። ሓይሉ ደርጊ ኣበይ ነይሩ? ኩሉ ትሪእዋ ዘለኹም እዛ ውቅብትን ሕፍርትን ክንደይ ብሉፃንን ሕሩያን ዝኸፈልናላ ሃገር፣ ሓይሊ ናይ ደርጊ 99.9 ኣብ ኤርትራ እዩ ነይሩ። እቲ ካልእ ስቕልካ እዚ ምልሻ ወዲ ምልሻ ገለመለ ሓለዋታት ጥራይ ንዕኦም እንተዘይኮይኑ ወታደር ዝበሃል ኣብ ኢትዮጵያ ኣይነበረን። ምሽ ግደፍዎ ኣብ ትግራይ፣ ኣብ ትግራይ ከዓ ወታደር ዝበሃል ኣይነበረን። ብዘይካ ከምቲ ድብለኩም ዘመቻ መፂኦም ክዘምትዎም ክቐትልዎም ክሓልፉ ከለዉ ገለመለ እንተዘይኮይኖም፣ ኣብቲ ውሽጢ ማእኸል ትግራይ ከዓ ከይሓልፉ ስለ ዝኸልዎም እንተዘይኮይኖም፣ ኣብ ትግራይ ናይ ደርጊ መዓስከር በጀካ ኣብዛ ሽረን ከባቢኣ ናይ ደብረ ታቦር ዝበሃል ኣይነበረን። ካልእ ነይሩ ዝብለኒ ሰብ ዋላ ሓደ የለን። ኣብዚ መዓስከር ነይሩስ ኣፍሪስና ከምዚ ንሕና ከምዚ ጌርና ከምዚ ጌርና ከምዚ ጌርና ዝብለኒ ትግራዋይ የለን፣ የለን ካ የለን፣ የለ የለን። ክሳድና ቆሪፅኩም ደሞ ክተረድኡና ከምኡ ሕጂ ንሕና ከዓ ክነረድኣኩም ክነምፃልኩም ኣይንኽእል ኢና። ምክንያቱ ኣምፅእ እንተኢለካ ማይ ክበካ ክእል እየ ትግራዋይ ብዘይ ቀልዓለም ሓቀኛ ትግራዋይ ተኾንካ ኣብዚ ነይሩ ኣብዚ ነይሩ ብለን ኣብዚ ናይ ምዕራብ ትግራይ ተለኻስ ሃበኒ እቲ ምዕራብ ትግራይ ትብሎ ዘለኹም ሕጂ የለን። ትግራዋይ ኣብዚ ግዜ እዚ ኣምሓራይ ኣይነበረን። ሕጂ እዚ ኣምሓራይ ዘይነበረ ግን ሕጂ እንታይ ሓራ ወፅያ ክበሃል እዩ። ቀደም ንሱ እውን ደርጊ ኣይነበረን። መሰላት ከ ናይ ኢትዮጵያ ጸጋታት ትማቐል ነይራ ትግራይ ኣይነበረትን። በርከ ትግሬ ቂማላም ተባሂላ ትርገጥ በብ800 ትልምን ፈቐዳ ገበላ ትወልድ ፈቐዳ ጎላ ትጠንስ ስኢልካ በቃ በብሸውዓተ ሸሞንተ ሓደ በዚ ሓደ በዚ ሓደ በዚ ጀዲድ ተኸዲነን ኣዴታተን ፈቐዳ ኤርትራውያን እንዳለመና ድዕበዮም። ብሰንኪ መግዛእቲ ንበሎ እዚ ሕጂ ኣነ ብድኽነት ገለመለ ኣይኮንኩን ድወራዘ። ድኽነት ገለመለ ካብቶም ድምክሖ ብድሕርነት ብሃብቲ እውን ኣይኮንኩን ኣነ። እሱ ናይ ጸጋ ናይ እግዚኣብሔር እዩ። እዚ ኩሉ ሻዕ ንሕና ግን ንምንታይ እዩ ብሰንኪ መግዛእቲ ሕጂ ኸ ሓራ ኮይኑ ድዎ? ምክንያቱ ሓርነት ናይ ትግራይ ክንብል ከለና ህዝባዊ ወያነ ሓርነት ትግራይ ሓራ ረኺቡ ዶ ህዝቢ ትግራይ? ካብቲ ናይ ደርጊ ዝኸፍእ እንተዘይኮይኑ ካብቲ ናይ ደርጊ ዝጥዕም ትግራዋይ ኣይረኸበን። ሓቂ እዩ፣ እቲ ምድብዳብ ናይ ሓውዜን ገለመለ የለን። እቲ ምኽፋል ደቀን ግን ኣዕሪፈን ኣይዕረፋን። ቀዳማይ ወራር ብምልኡ ዝበዝሕ ብፍላይ ክፍለ ጦር 11 ናይ ትግራይ ዝብል ዝቆመ እዩ። እዚ ኩሉ ደቂ ትግራይ ትግራዊት ድያ ከፊላቶ? ንምንታይ ኢላ ከፊላቶ? እስኪ ሕጂ ሕተቱኒ። ንልእላዊ መሬት ዶ ንገለ ዶ ንምክልኻል ዶ? ኣይኮነን። ሕልሚ ናይ ትግራይ እንታይ እዩ? ሕልሚ ዓባይ ትግራይ ዓንቀጽ 29 ወይ 39 እዚ ዝብልዎ ዓንቀጽ ናቶም፣ እዚ እቲ ናቶም ሕልሚ ቀዳማይ ነዚ ወራር እዚ መጀመሪ። እዚ ዓንቀጽ 39 ንብሎ ዘለና ዓንቀጽ ናይ ትግራይ ስለምንታይ እዩ? ንምንታይ ውግእ ተጀሚሩ? ውግእ ብደብ ከም ዘይኮነ ብወግዒ መለስ ርእሲ ገልግል ተዛሪብዎ እዩ። ስኽፍ ክብለኩም የብሉን ተጋሩ፣ እንድሕር ርእሲ ኣለኩም መለስ ርእሲ ገልግል ብደብ ኣይነበረ፣ ውግእ ናትና ብኻልእ እዩ። ሓደ ናይ ባጠርያ ብሉካ መመኽንያታት፣ ካልእ ናይ ስረ ዳንጋ ክነርኢ ኢና ብሉ። እቲ ናይ ወያነ ናይ ደብ ከም ዘይነበረ እቲ ሰበብ ክትፈልጥዎ፣ ብደብ ከዓ ኣይኮናን ወያነ ክትወረና ሻዕብያ ክትወረና። ወሪርና ኣይንፈልጥ፣ ንኸይንውረር ግን ምክልኻል ንገብር ንሕና። እቲ ቀዳማይ ስትራተጂ ናይ ትግራይ ዝነበረ ግን ኩሉ ግዜ ሕልሚ ዓባይ ትግራይ እዩ። እዚ ሕልሚ ዓባይ ትግራይ ከዓ ኩሉ ግዜ ፍልስፍና ናይ ወያነ እንታይ እዩ? ንህዝቢ ቅድም ጅሆ ክትሕዞ ኣለካ። ጅሆ ክትሕዞ እንድሕር ኮንካ ህዝብን ህዝብን ቅድም ክተባእሶ ኣለካ። ቅድሚ ህዝቢ ኣምሓራን ህዝቢ ኦሮሞን ዘባእሶ ቅድም ቀዳድም ህዝቢ ኤርትራ ምስ ህዝቢ ትግራይ ሓውን ሓመድን ክኸውን ኣለዎ። ምክንያቱ በላዓካ፣ ሓረደካ፣ ቆመጠካ እንዳበሉ ከምዚ በዓል ኣደይ ደፈራርሓና ዝነበራ ኣቦይ ክስቶ መፅኡ ሕንጉጉ መፅኡ ልክዕ ከምኡ ገይሮም ከረድእዎ ስለ ዝደለዩ ሕብሪ ዓይኑ ደስ ዘይብለኒ ኤርትራዊ ኣብዚ ሃገር እዚ ክቕመጥ የብሉን ኢሉ ኣዋጅ ብተንቤን ዝወፀ ወይ ከዓ ብዓድዋ ዝወፀ ከዓ ብምሉእ ህዝቢ ትግራይ ከዓ ኣንጨብጭቡ ተቐቢልዎ። ህዝቢ ትግራይ ግን ገና ኣይፈልጥን እዩ ዘሎ። ጥራይ ከምቲ ናይ ኣቦታቱ ምዝማት እዩ ዝረኣዩ ዘሎ። ብድሕሪኡ ክንስዕሮም ዲና ኣይክንስዕሮም ዲና፣ እሱ ምተኣከድ ክንስዕር ኢና፣ ምክንያቱ 110 ሚልዮን ኢና እዮም ዝብሉ። ህዝቢ ትግራይ ኣንጨብጭቡ እዩ ተቐቢልዎ። ቀዳማይ ወራር ተጀሚሩ። ቀዳማይ ወራር ወያነ ኣይነበረን ኣብ ዓለም። ንፈኸራን ንታህዲድን ጥራይ ጀሚሩ ወይ ከዓ ንክጅምር ኩናት እምበር ወያነ ምስ ኤርትራ ክገጥም ምስ ገለስ ዓቕሚ ዝበሃል ኣይነበረ። እታ ዝረኣናያ ታሕት ዝበለ ጥይት ኣይነበረን። ቀዳማይ ወራር ከይዱ ስጋብ ገማግም ብያራ ተረተር ባድመ ዓያዩ ኩሉስ ወላ ሓንቲ ኣይነበረን። ደሓር ምስ ገበለ ከምዚ ዝበልኩሞ ክተት ኢሉ 110 ሚልዮን ምስ ክተተ እዩ እቲ ወታደራዊ ናይ ትግራይ እንዳገበረ ኮይዱ። እዚ ሕጂ እንታይ ይብል? ንህዝቢ ኤርትራ ኩሉ ስልያ ኢልካ ንገሊኡ ክትጭፍጭፎ ኣለካ፣ ንገሊኡ ኻ ክትሰጎ ኣለካ። ኩሉ ጥራይ ነብሱ። ንምንታይ እዚ ሕጂ ባጀት ቅድም ክትሰርቕ ኣለካ። ሕጂ እቲ ስርቂ ኣብ ውሽጢ ገዝኦም እዮም ጀሚሮም፣ ህዝቢ ትግራይን መንግስቲ ትግራይ። ሕጂ ህዝቢ ትግራይ ግን ነዊሕ ስለ ዘይሓስብ መንግስቲ ይመስሎ ኾኑ። መንግስቲ ይኮነን ግን ጉሪላ ናይ ዓድዋ መንግስቲ ይኮነን። ሽፍታ ውልቂ ብስም ህዝቢ ትግራይ ዝሽቅጥ ሽፍታ ኣብ ማእኸል ትግራይ ዝነገሰ እዩ። ምክንያቱ ገንዘብ ህዝቢ ምዝማት ዝለመደ ኣብ ገንዘብ ህዝቢ ኤርትራውያን ካብ ቀዳማይ ሓደ ኢሉ ዝተዓወተ ማለት እዩ። ኣቦታትና ትፈልጡ ኢኹም፣ ዝኩሉ ናዝሬት ኣይትበል፣ ኣዲስ ኣበባ ኣይትበል፣ ዝሙሉእ ትግራይ ንበሎ፣ ዋላ ዋልቃይት ኣይንበሎ፣ እዚ ብምሉኡ ኣቦታትና ስጋ ኣፍንጮም ሰብ ከብቲ፣ ስጋ ኣፍንጮም ሰብ ትካላት፣ ስጋ ኣፍንጮም ሰብ ጸጋ ገንዘብ ራእሲ ማል ሕርሻ እዮም። ነዘን ገንዘብ እዚአን ቅድም ክትዘምተን ኣለካ። እቲ ዝምታ ዝበሃል ናይ ትግራይ ፍልስፍና ዓድዋ ልዕሊ ሰብ ክትሓልፍ ኣለካ። ትግራይ ስርቂ ኢሉ ብወግዒ ኣዊጁ ይመለስ። ስርቂ ስራሕ ኢሉ እንተተረኺብካ ጥራይ ብሕጊ ድሕተት ኢልዎም። ሓቁ እዩ። ቀዳማይ ሰራቂ ኣብ ስርዓት ናይ ትግራይ ዓድዋ እዩ። ቀዳማይ ስርቂ ዝለመነ፣ ቀዳማይ ባንክ ኣካውንት ዝኸፈተ ኣብ ምዕራብ፣ ኣብዘን ምዕራባውያን ሃገራት ከዓ መለስ እዩ። እንተተረኺበ ክሕተት የለ፣ እንተዘይተረኺበ ግን ሰራቂ ስራሕ ኢልዎም። እዚኣ ከምኡ ምባሉ ብክልተ ነገር እዩ ነይሩ። ሓደ ነቶም ገበሬ ዝተሰረቁ ኣምሓሩ ሰሪቕካ ኢልካ ምቕታል። ንሳቶም ተጋሩ እንድሕር ኮይኖም ከዓ ወዲ ሓትኖም ኣሞኦም ኣሎ ኣይእሰርኒ። ስለዚ እቲ ስርቂ ካብ ኣምሓራን ካብ ኤርትራን ጌርካ ካብ ህዝቢ ገቢትካ ገቢትካ ዓባይ ዓድዋ ምምስራት። እዛ ዓባይ ዓድዋ ከዓ ዓንቀጽ 39 ተባሂላ ትፍለጥ። ክልተ ወደባት ባሕሪ ዘለዋ ድሓን ናብኡ ከምጻኩም እየ። እዚ እቲ ዓንቀጽ ናይ ትግራይ። እቲ ፍልስፍና ናይ ትግራይ ኩሉ ሻዕ ኣብ ህዝቢ ተመርኩስካ ስለ ዝኾነ ንብረት ህዝቢ እንዳዘመትካ፣ ንብረት ህዝቢ እንዳዘመትካ፣ ህዝቢ ንህዝቢ እንዳበላዕካ፣ በላዕካ፣ ቀተለካ። ሕጂ ንሕና ምናልባት ሕጂ ትግደፍዎ ነታተ ኢሳያስ፣ ሕወሓት እኮ ገዲፋቶ፣ ህዝቢ ትግራይ እኮ ገዲፍዎ እዩ፣ ሕወሓት እኮ ገዲፋቶ እያ፣ ለይትገድፉና እንተበለ ኣበይ ፀሃየ ሓቂ ከይመስለኩም። ዓይኒ ነባዕ ከዳዕ ዝበሃል ዓይኒ ትግራዋይ ከዳዕ እዩ። ስለምንታይ ከምኡ እብል ኣሎ? ሕጂ ምናልባት ኣብ ካንሸሎ ስለ ዝኣተወ ጥራይ ጌርኩም ከይትወስድዎ። ንህዝቢ ኤርትራ ንምድንጋር ዝንባዕ ንብዓት ተዘይኮይኑ፣ ትግራዋይ እይ ኢሉ ነዲኡ ነቦኡ ኣይበኽየሉን፣ ኣይፈልጦን። ሓዘን ኣይፈልጦን። ኣቦ ሬሳ ከሎ በት እዩ ዝውዕል። ጓል ወዲ ዓዱ ሞይቱ ገለመለ እንታ ሬሳ ከይቀብር ተሓቢኡ ዝኸይድ። እዚ ኣብ ትግራዋይ ልሙድ እዩ። ልሙድ እዩ። ሬሳ መፂኡ ኤ ኢልካ ብግቡእ ክትቀብር፣ ሬሳ ክቡር ኢልካ ድምፃካ ጌርካ ገለመለ የለን። ኣብ ትግራይ እዚ ልሙድ እዩ። በዚ መፂኡ ሓደ መፂኡ ትግራዋይ እሞ ወዲ ዓድና እዩ፣ ከምዚ ንግበሮ፣ ከምዚ ናይ ኤርትራ ከይመስለኩም። ሬሳና ክቡር፣ ብህይወትና ከለና ክቡር። ልዕሊ ብህይወትናስ ሬሳና እዩ ክቡር። ንሕና ክገርመኩም ኣብ ዝኾነ ዓለም ፍሉጣት ኢና ብኸምኡ። ዘፍልጠና ምኽንያት ከዓ ስለ ዘሎ። እዚ ኩሉ ግዜ ከምቲ ፍልስፍና ናይ ትግራይ ግን እዞም ትግራይ ቅድም ኣብ ህዝቢ ስለ ዝሕብኡ ኣብ ህዝቢ ተሓቢኦም ንህዝቢ ትግራይ መሸቀጢ ገይሮም ሕጂ ህዝባዊ ወያነ ሓርነት ትግራይ ሓራ ወፅያ ተባሂሎም ንህዝቢ ትግራይ ቀሸሙ። ሓራ ወፅያ እንተትኸውን መስተይ ማይ የለ፣ ፅሩይ ማይ የለ፣ ሕክምና የለ። ህዝቢ ኣዴታት ትግራይ ፋንድያ ሸጣ ስጋ ሕጂ ክዳን ስጋ ሕጂ ሓንቲ ጀዲድ ዝበሃል ክዳን ኣለዎን። ጀዲድ ማለት ሓደ ዓለባ ፃዕዳ እዩ፣ ረሳሕ ርስሕ ዝበለ እሱ ክረሳሕ ኣለዎ። መሕፀቢ ሳሙና የለ፣ መሕፀቢ ማይ የለ። ትፈልጦ ቀረብ ናይ ከተማታት የለን፣ ትራንስፖርት የለን፣ ፅርግያታት የለን። ኣበይ ደኣ ሓራ ወፅያ ትግራይ? ሓራ ዝወፁ መን እዮም? እቶም ሸፋቱ ጉሪላ ናይ ዓድዋ እዮም። እሶም ብህዝቢ ትግራይ ንዝኩሉ ኣሰዊኦም፣ ቀቲሎም ኣሰዊኦም ኣብ ኣዲስ ኣበባ ህዝባዊ ግንባር ከዓ መቸም ትፈልጥዎ ኢኹም፣ ኣብኣ ኮፍ ኣቢልዎም። ኣበይ ኣለዉ ህዝቢ ትግራይ? ኣይፈልጦም። 28 ዓመት ብህዝቢ ትግራይ ሸቂጡ። ምስ ህዝቢ ኤርትራ ቀዳማይ ኣባኢስዎ። ንብረት ህዝቢ ኤርትራ ንዓድዋ ብስም ዓድዋ ሰሪቑ ሰሪቑ መሊእዎ። ስርቂ ስራሕ ምዃኑ ንህዝቢ ኣምሂርዎ። ኣብ ህዝቢ ክሕባእ ስለ ዝደለየ። ምኽንያቱ ንሱ ሰራቂ ከይብሎም ንሶም ይሰርቁ ኣለዉ እቶም ህዝቢ። ምኽንያቱ ህዝቢ ስራሕ ኢሉ ከዓ ምሂሩ፣ ሞያ ከዓ ምሂርዎም፣ ብግቡእ ኣሰልጢንዎም። እዚ እናሰረቐ ከሎ ህዝቢ ኣምሓራ መሬት እናሸጠ ኣብ ኣዲስ ኣበባ መሬት ምሻጥ፣ ገለ ምቕታል፣ ገለ ምሕራድ፣ ገለ እዚ ኩሉ ብህዝቢ ስም ትግራይ። እቲ ትግራይ ከዓ እንታይ እዩ? ሃመማ እዩ። ሓቁ ቀጥቂጦምና እንዲዮም ኣቦታቶም። ምስሩ እኮ ደርግ እኮ ለሓውዝየ ልገበረና፣ ደርግ እኮ ልገበረና፣ ኣብ ሽረ እኮ ደብዳብ እኒአ እኮ። ምስሩ እኮ ንሕና እኮ ለይገበረና የለን። ክጭፍጨፉ እኒኦም እዚኦም እኮ ኣእዱግ እዮም ይብሉ። ሕነ ኣፈዳዳይ እንድሕር ኮይኑ፣ ደርጊ ሓይሊ ስለ ዝነበሮ ጭፍጭፎም ኣሎ። ሓይሊ ወያነ ምስ ተዳኸመ፣ ሓይሊ ደርጊ ከዓ ክጭፍጭፍ ምዃኑ ሕጂ ህዝቢ ትግራይ ብሰሪ ድንቁርንኡ ኣይፈልጥን። እቲ ህዝቢ ትግራይ እቲ ድንቁርና፣ እቲ ርጉም ሰይጣን ጋኒን ዝበሃል ግን ስርዓት ዓድዋ እዩ። ስርዓት ዓድዋ እዞም ጉሪላ 20 ስድራ ቤት ዝኾኑ ናይ ስብሓት ነጋ፣ ናይ ኣበይ ፀሃየ፣ ናይ መለስ ዜናዊ፣ ናይ ስዩም መስፉን፣ ናይ እዚ ገለመለ ገለመለ ዝበሃሉ መቸም ጓሎም ጓል ጓሎም ኣብኡ እዮም ንሳቶም እቶም ቀንዲ ናይ ትግራይ ይበሃል ማለት እዩ። ሕጂ እዚ ኩሉ እዚ ናይ ትግራይ ኣብ ህዝቢ ስለ ዝሕባእ፣ እዚ ኩሉ ህዝቢ ትግራይ ዝረኽቦ ዘሎ ኣደዳ መከራ፣ በዓል በረኸት ዶ፣ በዓል እዚ ዓዲ ጎሹ ዶ፣ ህዝብና ተቐጥቂጡ ዶ፣ ገለመታት ገለ፣ እዚ መሬት ናቶም ከማን ኣይኮነን። መሬት ናቶም ኣይኮነ። ቀደም መሕብኢ ክጥቀመሎም ኢሉ ኣብኡ ኣስፊርዎ። ንትግራይ ዓባይ ምስፍሕፋሕ ተባሂሉ ልሙዕ መሬት ናይ ኣምሓራ ሰሪቑ ናብኡ ዝእተዎም እዩ። መሕብኢ ክጥቀመሎም ስለ ዝደለዩ፣ ብኡ ህዝብና እኒኤ እንድዩ፣ ትግራይ እኒኤ እንድዩ ተባሂሉ ምልሻ ዓጢቕካ ገለመለ። እዚ ምልሻ እዚ ስቕ ኢሉ ንበይኑ ዝደርፍ ተዘይኮይኑ፣ ስቕ ኢሉ ጽልኢ ኣሕዲሩ ንኣምሓራ እናቐተለ፣ ኣብ ሕጂ ግን ሕብኡኒ ሕብኡኒ ዝብል ሰዓትካ፣ ህዝቢ ትግራይ ሓራ ወፂኣ ዶ ተልካ ግን ህዝቢ ትግራይ ኣብ ኣደዳ ድኽነት ኣሎ ስጋዕ ሕጂ። ሓራ ኣይወፀን። ምኽንያቱ ናይቲ ሃብቲ ጸጋ ህዝቢ ትግራይ ኣይፈልጦን እዩ። ናይ ሕክምና የለን፣ ናይ ትምህርቲ የለን፣ ናይ ዝኾነ። ህዝቢ ትግራይ ሽረን መቐለን ጥራይ ዝመልሶ ሰብ ኣሎ። ሽረን መቐለን ዝበሃል ሕጂ እዚ ቁርዑይ ምሕደራ ዘይብሉ ሃገር ኩሉ ግዜ ንሓደ ዓቢ ከተማ ላዕሊ ገብሮ፣ ካርቱም ላዕሊ፣ ደቡብ ሱዳን ከዓ ኣብ ታሕቲ ጭቃ ድቅሱ ማለት እዩ፣ ብገዛእ ገንዘቦም። ሕጂ እዚ ቁርዑይ ምሕደራ ዘየለ እንታይ የምፅእ? ናዕቢ የምፅእ፣ ባእሲ የምፅእ፣ ምቅታል የምፅእ ማለት እዩ። ስለዚ ሕጂ ምናልባት እቲ ህዝቢ ኩሉ ግዜ ህዝቢ ትግራይ ክፈልጦ ዘለዎ፣ እዚ ጉሪላ ናይ ዓድዋ ኣብ ህዝቢ ተቐሚጡ ወይ ኣብ ህዝቢ ተሓቢኡ፣ ንሕና ከምዚ ኢና፣ ንሕና ከምዚ ኢና፣ ስሩ ህዝብና ቅተል እኒኦ፣ ህዝብና እኮ ስሩ ዋልቃይት ከም ዝገብርሎ፣ ህዝብና እኮ ስሩ ብሻዕብያ መፀና ኣሎ። ሕጂ ትጥቀመሉ ዘሎ ፍልስፍና ናይ ሎሚ ዝሰማዕክዎ ኣብቲ ናትኻ፣ እዚኣ ዝተመርፀትላ ምስ ላይ ሓውዘን ዝተኣሳሰር ፀማእትና ንበዓል ስሑል ተኸፍሉላ እዮም። ኣበይ ኣሎ በዓል ስሑል? ኣደ ስሑል ኣበይ ኣላ? ሓየሎም ኣርኣያ ኣበይ ኣላ? ኣደ ሓየሎም ኣርኣያ ኣብታ ድገደፋ ኣብኣ ተደርብያ ደላ። ንይምሰል ሓወልቲ ሰሪሖምላ። እንታይ ክትገብርሉ ንሓየሎም እዚኣ ንስድሩ? ወዲ ሓየሎም ኣብኡ ተጓሒፉ። ካብ ሓንቲ ሳሆ ድያ ገለ ዝወለዳ። ወዲ ሓየሎም ኣብኡ ተጓሒፉ። ወዲ ስዋ ኣበይ ኣለኻ ኢልካ ኣይንገርን ኣብ ትግራይ። ሕጂ ድሕሪ 28 ኣምፂኦሞ ንመቐለ። ወዲ እቲ ጅግና ሓየሎም እኮ እዩ። ወዲ እቲ ጅግና ሓየሎም እኮ እዩ። ልዕክዕ እኮ ይቕምጥ ኢሉ እኮ ንዑ እዩ ዝመስል እኮ ሓየሎም። ስሩማ እንታይ ክንገብረልካ ኢና? ስሩ መተባብዒ ክንገብረልካ። ኣበይ ኣለ ሓየሎም ሕጂ? ሓየሎም ኣቦኻ ጅግና ነይሩ ተባሂሉስ ንወዲ ሓየሎም ሕጂ ተምፅኦ ኣበይ ነይሩ ቅድሚ 28? ስድራ ሓየሎም ኣይግድሾም። መን ሓየሎም ኣይግድሾም። ሓየሎም ብብረት ኣቦኡ ተጋዲሉ ንህዝቢ ትግራይ ሓራ ዝገበረ ጅግና ኤርትራዊ። ንህዝቢ ትግራይ ሓራ ዝገበረ ኤርትራዊ ግን ብኤርትራውያን ዘይኮነስ ብተጋሩ ከዓ ተጠሊሙ ተቐቲሉ። እቲ ጥልመት ክሕደት ካብኡ እዩ ዝብገስ እምበር ንህዝቢ ትግራይ ብዝዓቕሙ ብብረት ኣቦኡ ገይሩ። ኩሎም እዞም ምልሻ ናይ ትግራይ ብረት ናይ ኤርትራውያን ሒዞም ኣለዉ። ጓንዴ ዝበሃል ዶ ምንሽር ዶ ገለመለ እዚ ናይ ኤርትራውያን እዩ። ካብ ዝኾነ ይኹን ብረት መንዚዑ ትግራዋይ ብረት ዝዓጠቐ ምልሻ የለ፣ ብረት ዝዓጠቐ ወተሃደር የለን። እንተለኻ ትግራዋይ ማይክ ክበካ ክእል እየ፣ ግን ኣይክትህሉን ኢኻ። ስለዚ እቲ ናይ ትግራይ ፍልስፍና ከምዚ እንዳበለ እናስፋሕፍሐ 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 እቲ ቀዳማይ ስርቁ ሕጂ ምናልባት እቲ ዓንቀጽ 39 ስለምንታይ እዩ ናበይ ገጹ እዩ እንታይ እዩ ዝገብር ዘሎ ንብል ዘለና ሕጂ ብስም ህዝቢ ትግራይ እናሸቀጠ ንህዝቢ ኤሪትራ ንምጽናት ንህዝቢ ኤሪትራ ንህዝቢ ትግራይ የእሚንዎ እዩ። ንሕና ብስሩ ምስ ደርጋውያንን ምስዞም ኦሮሞን ክንነብር ስለ ዘይንኽእል ሻዕውያን ስነ ሓሳብ ሻዕውያን ህዝቢ ሻዕውያን ክጠፍእ ኣለዎ። ገለ ንካናዳ ንኣሜሪካ ክንሰዶ እኒኤና፣ ገለ ንሰሃራ ክንሰዶ እኒኤና። ብስሩ ነቲ ብኡ ዘሎ መንግስቲ ላይ ሻዕውያ መንግስቲ እኒኤ ብስሩ እቲ ላይ ሻዕውያ መንግስቲ ብስሩ ስነ ሓሳብ ላይ ሻዕውያ ከይደምሰስካ ንህዝቢ ኤርትራ ምግዛእ ማለት ማ ኮንቱ ሕልሚ እዩ። ንሻዕውያ ቀዲምካ ሃሪስካ ይሕደርን ጭርሖ ናይ ተጋሩ እዩ። እዚ ናይ ተጋሩ ጭርሖ እንታይ ኣድለየ ደኣ እቲ ወረራን ዝምታን ዓንቀጽ 39? ምኽንያቱ ህዝቢ ኦሮሞን ኣምሓራን እንታይ እዩ ትገብር? ህዝቢ ኦሮሞን ኣምሓራን ኤርትራዊ ተሰሪቑ እዩ ደሓን። ኦሮማይ ተሰሪቑ እዩ፣ ንብረቱ ተዘሚቱ፣ ጥሬቱ ተዘሚቱ። ናይ 1 ሚልዮን ህዝቢ ተዘሚቱ እዩ። ካብ ጋሽ ባርካን ከባቢኣን ኣብዚ ኩሉ ወያነ ዝኣተዎ ናብ ሳልሳይ ወራር ማለት እዩ። እቲ ምስኦም ዝነበረ ከዓ ተዘሚቱ እዩ። ኦሮማይ እንታይ ክትገብሮ ኣለካ? ህዝቢ እንተ ደኺ ሕጂ ክትቆጻጸሮ ኣለካ። ንሻዕውያ ንምድምሳስ እንከ እንታይ ክገብር? ህዝባዊ ግንባርን ንዲሞክራስን ፍትሕን ስነ ሓሳብ ናቱን ቅድም ካብ ኤርትራ ክበትኽ ኣሎ። ነዚኦም ከየጥፋእኻ ንሻዕብያ ኣቐይምካ ደቂስካ ኣይሕድርን። ፍልስፍና ናይዞም ንሪኦም ዘለና ዓድዋ። እዚ ብወግዒ እዚ ኸዓ ቢልዮናት ዶላራት ወያነ ነዚ ሰሊዓትሉ። ዕሱባት ሰባት ክገዝእ ኢላ ኸዓ ኣብ ሰባት ምግዛእ ብኤሪትራውያን ዝሽቅጡ እንተቦኦም እንተዲኦም ወይ እውን ደቂ ወልደ ገባ፣ ደቂ ምልሻ ስርናይ፣ ደቂ ከዳዓት ጠላማት ከዓ ኣብዚ ደይ መደይ ኢሎም ስራሕ ተዋፊሮም ከዓ መሕብኢ ኣብ ኤሪትራውያን መንነት ዘለዎም ልክዕ እዚኦም ከዓ ንህዝቢ ኤሪትራ ከም ንምፅናት ኣብ ቀዳማይ ባጀቶም ምስላዕ ጀሚሮም። እዚኦም ወያነ ንብሎም ዘለና። እዚ ባጀት እዚ መዓስ እዩ ዝስላዕ ዘሎ? እቲ ዓንቀፅ 39 መዓስ እዩ? ቅድሚ ፍሽለት ቀዳማይ ወራር፣ ቅድሚ ፍሽለት፣ ድሕሪ ፍሽለት ቀዳማይ ወራር፣ ድሕሪ ፍሽለት ካልኣይ ወራር፣ ሳልሳይ ወራር፣ ድሕሪ እዩ ዝመፅእ ዘሎ እቲ ሓሳብ። ሕጂ ሰባት ምግዛእ ማለት እዩ። ብሓይሊ ኣይተኻእለን። ኣብ ዓለም ተራእዩን ተሰሚዑን ዘይፈልጥ ፓይሎት ይማረኽ፣ ሄሊኮፕተር ትማረኽ። ኣብ ናይ ኣሜሪካ ተራእዩ ይፈልጥ፣ ኣብ ናይ ጃፓን ተራእዩ ይፈልጥ፣ ኣብ ናይ ዝኾነ ይኹን ቪየትናም ተራእዩ ይፈልጥ። ሄሊኮፕተር ብህይወታ ተማሪኻ ዝበሃል ኣብ ዓለም ሙሉእ ተራእዩ ይፈልጥ። ኣብ ስርዓት ናይ ትግራይ ግን ተራእዩ። ብሙዑታት ሓይልታት ምክልኻል ኤርትራ ሄሊኮፕተር ብህይወታ ተማሪኻ ትኽ ኢላ ኣስመራ ኣትያ። ተመሊሳ ኸዓ ንዖም ምጥቃዕ ወፊራ። እዚ እቲ ፍልስፍና ናይ መን እዩ? ፍልስፍና ናይ ህዝባዊ ግንባር፣ ሓይሊ ህዝባዊ ግንባር እዩ። እቲ ድንቁርናን ፍልስፍናን ናይ ዓጋምኻ ሄሊኮፕተር ብህይወታስ እንታይ ኮይና ተሪፋ እንተትብሎ ዝምልሾ ትግራዋይ ኣሎ? ተቐዲዳ። ዋ፣ ደይቃጽልዋ ኸ? ኤርትራዊ ንሞት ይቀዳደም፣ ትግራዋይ ንገንዘብ ይቀዳደም። ኣየቃጸላን፣ ብሞተረ ከየጥፍኣ እዩ ገዲፍዋ ኸይዱ። ነቶም ኣብኣ ዝነበሩ ሓንቲ ሄሊኮፕተር መፂኣ ደይ ድርቤላ ዳ ትብላዓል ዘላ። የለን፣ ደላ ልቢ። ብቀደም ብፍርሒ ተማሒጣ ከይዳ፣ ግን ተዓርያ ተኺላ ኣስመራ ከይዳ። ፓይሎቶም መፂኡ ክድብድብ ማሪኽና ሒዝናዮ። ቅድሚኡ ተታሒዙ ኣብ ደርጊ፣ ሕጂ ከዓ ተታሒዙ ካልኣይ። እዞም ወያነ ብኩሉ ምስ ቀበፁ ኦሮማይ ድሕሪ ሳልሳይ ወራር ንሻዕብያ ብከምዚ ኣይከኣልን እዩ ተባሂሉ ኣብ ሲቪል ዋር ዝበሃል ከዓ ሕጂ ኣብቲ ዝሑል ኲናት ምስዘን ምዕራባውያን ኮይነን ሽዑ ከዓ ኣብ ዝሑል ኲናት ኣብዚ ሁማን ትራፊክን ተዋፊረን። ድሕሪኡ ከምዚ ዝብለኩም ዘለኹ ድሕሪ ሁማን ትራፊክን ሰባት ምግዛእ ማለት እዩ። እዚ ከምዚ እንዳገበርካ ንህዝቢ ኤርትራ ንምፅናት ተባሂሉ ንህዝቢ ትግራይ ይእሚንዎ ከምዚ ገይሩ። ህዝቢ ትግራይ ነዚ ብደበላን ብጫርዒትን፣ ሃለውለ፣ ቱታ ዘራፍ፣ ህዝቢ ትግራይ ኩሉ ጭጭል ኢሉ እዩ ነዚ። ምክንያቱ ብዓርበ ረቡዕ ንዖም ክኸውን፣ ምክንያቱ እታ ናብኡ ዝዓብያ ዘላ ጨቓዊት ኣብኡ ክኣትዋ ኣለወን። ኣስመራ ከምዚ ዝረኣኹማ ርእሲ ከተማ ናይ መቐለ ክትከውን፣ ክልተ ወደባት ዘለዋ ባፅዕን ዓሰብን ናይ ኤርትራ፣ ናይ ትግራይ ክትከውን፣ ዓባይ ትግራይ ንምምስራት፣ ነዚ ኤርትራ ንምብታን፣ ነዚ ሕጂ ሓውና ዝብልዎ ዘለዉ ንምፅናት ቢልዮናት፣ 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 ቢልዮናት ዶላራት ተኸፊሉ። ስቲል ስጋዕ ሕጂ ኣብ ሶሻል ሜድያ ህዝቢ ትግራይ ብጥሜት እንዳፀነተ ከሎ ደቂ ዓድዋ ምሁራት ተባሂሎም ፈቐድኡ ፋሕ ኣቢልዎም ኣሎ። ብገንዘብ ናይ ኢትዮጵያ ስጋዕ ሕጂ ኣዋፅኡ ከምዚ ክንገብሩ፣ ከምዚ ክንገብሩ ኣበይ ውዕል? ንረድዮ ኣሰና 200,000 ዶላር ዶ? ነዞም ኣይቲ ተባሂሉ መዓልታዊ 5,000 ዶ 6,000 ዶ? ኣበይ ኣሎ እቲ ህዝቢ ትግራይ? ንምንታይ ኣምፅኦ እንድሕልካ እዚ ከማን ሸቐጥ ንህዝቢ ትግራይ። ህዝቢ ትግራይ ገና ፋንድያ ትሸይጥ ኣላ ትግራዋይቲ ኣደ። ገና ብተመን ብዕንቅርቢት ትብላዕ ኣላ ሰይቲ ስዉእ ኣደ ስዉእ። ወዲ ስዉእ ኣበይ ከም ዘሎ ኣይፍለጥን እዩ ተደርብዩ። ስዉእ ዝበሃል ዓጽሚ ተኣርዩ ኣይፈልጥን፣ ኣበይ ከም ዝወደቐ እውን ታሪኽ የብሉን። ኣበይ ናይ መዓስከር ኣጥቂዑ እሞ ታሪኽ ናይ ትግራይ ከምዚ ፈንቂለ፣ ከምዚ ገይረ፣ ከምዚ ገይረ፣ ከምዚ ገይረ፣ ከምዚ ገይረ ሰሪሐ ዝበሃል የለን። መሸቀጢ ግን ሕጂ ኣባና ተባሂሉ ምንጻል ዝበሃል ከዓ ሕጂ ንህዝቢ ትግራይ ልክዕ ሕጂ ምንጻል ዝብል ዘሎ። እዚ ደብረጽዮን ዝዛረቦ ዘሎ ህዝቢ ትግራይ ይፈልጦ ነዚ? ኣይፈልጦን። መራኸቢ ዘይብሉ፣ ቴሌቪዥን ዘይብሉ፣ ረድዮ ዘይብሉ ኣበይ ይፈልጦ ህዝቢ ትግራይ ነዚ? መን እዮም ደልዮሞ ዘሎ? ዓድዋ። ንምንታይ? ኣብ ህዝቢ ትግራይ ክሕብኡ ስለ ዝደልዩ እምበር ህዝቢ ትግራይ ነዚ ምንጻል ዝበሃል ኣይፈልጦን። ኣይደልዮን ኢኻ። እቶም ሓደ ክልተ ደቂ ዓድዋ እዮም ነዚ ሕጂ መሕብኢ ዝጥቀምሉ ዘለዉ ነዚ ትግራይ። ደብረጽዮን ንህዝቢ ትግራይ ኣይፈልጦ፣ ኣየገልግሎ፣ ኣይፈልጦን እዩ። ሓንቲ መዓልቲ ጥይት ተኩስሉ እውን ኣይፈልጥን እዩ ህዝቢ ትግራይ እሱ። ኣይፈልጦን እዩ። ተጋዳላይ ተጋድሎ ሓርነት ኤርትራ ነይሩ። ብድሕሪኡ ኣብ 76 ተሰሊፉ፣ ኣብ 76 ከምዛ ዝብለኹም ኣብ ገለገለ ጸኒሑ፣ ጽፍሕታት ደገለ ካልእ ወላ ሓንቲ እንታይ ኣሎ? እዚ ኸ መን እዮም ግበር? ካልኣይ ምኽትል ተባሂሉ እምበር ቀዳመይቲ ምኽታል ቅዱሳን ስብሓት ነጋ፣ ሓብቱ ንስብሓት ነጋ ማለት ቅዱሳን ስብሓት እያ። ኣብቲ ታሕቲ ዘለዉ እቶም ደቂ ዓድዋ ከምዚ ገይሮም፣ ከምዚ ገብሮም። ነቶም ዘድነፍዑኻ ባንዳ እንዳበሉ ኣብ ቁልቁል ኣፎም ድፎም። 28 ዓመት ህዝቢ ትግራይ ካብቲ ናይ ደርጊ ድኸፍእ ዘሎ መግዛእቲ ሕልፍ ኣሎ። ኣብ ሆቴል ክትኣቱ ተፈቲሽካ፣ ኣብ እንዳ ሻሂ ክትኣቱ ተፈቲሽልካ፣ ኣብ ኣውቶቡስ ክትኣቱ ተፈቲሽካ። ህዝቢ ትግራይ መግዛእቲ እዩ ዘሎ ስጋዕ ብመን? ብደቂ ዓድዋ። ህዝቢ ትግራይ ሓራ ገይሩ፣ ሓራ ኣይኮነን ረኺቡ። ህዝቢ ትግራይ ገና መሓዩር ኣሎ፣ ምሽ ሓራ ኣብ መሓዩር ኣሎ። ከይበልዕ ከይሰቲ ባጀቱ ንህዝቢ ኤርትራ ንምፅናት ተባሂሉ ሓንሳእ ዝተለምናዮ ስሩ ንመዓሎ ክነብፅሖ ኢና ተባሂሎም እዞም ኩሎም ዕሱባት ካብ ዝኸዱ ኣብ ደብረ ዘይቲ ቢልዮናት ዶላራት ተኸፊሉሎም ናይ ኣርትኬቶም ናይ ገሊኦም ገለ ወርቂ ገዚኦም ገለ ዙርያ ገዚኦም መፃኢ ኤርትራውያን ከመዓሸሹ ኢሎም እምባሕ ኢሎም ዓንዲሮም ዓንዲሮም ምስ ተመልሱ ሰለስተ ግዜ ኣርባዕተ ግዜ ወያነ ደኺሙ እቲ ህዝቢ ኤርትራ ከዓ ዋኣኽለኒ ዙርያ ጠልጢመ መፅየ። ዙርያኦም ሒዞም ገለ የለን ገለ ገለ እዚ መፅዩ። እሞ በይ ደኣ ኣሎ እቲ ክፀንት ተባሃለ ዳ እሞ ፍልስፍና ወያነሲ ንፍልስፍና ኤርትራ ክስዕር ኢልና ንሓስብ ዲና? በየናይ ዓንቀፅ እሞ? ኣባሓጎ ሃይለ ስላሴ ይረኸቦ፣ ኣባሓጎ ኣቦኦም ደርጊ ይረኸቦ፣ ኣባሓጎኦም ወዶም ደኣ ከመይ ገይሩ መለስ እሞ ንህዝቢ ኤርትራ ክስዕሮ? ንሕና ግን ናፅነት ነዚ ህዝቢ ትግራይ ዝበሃል ባዕልና ሂብናዮ። ናፅነት ናትና ክምንዛዓና ዝመፅእ ናይ ሓይሊ ኣይዳ እሞ ሓይሊ ትግራይ ከመይ ገይሩ? መምህርሲ ብተምሃራይ ሰዓር ድዩ ዘይከውን? እንታይ እዮም ገይሮም እዚ ኩሉ እዚ ግን ንህዝቢ ትግራይ ዝኸፍአ ዝኸፍአ ኣብ ልዕሊ ፀላእቲ ናይ ህዝቢ ትግራይ ኮይኖም ንህዝቢ ኤርትራ ከዓ ከምቲ ናቶም ሰንኮፍ መሲልዋ ምስ ኣምሓራ ኣድጊ ምስ ትዒሉ ምስቲ ገለ ደበልዎ ንዓና ከዓ ኣጋኣዝያን ዝብል ከዓ መስሪቶም ማለት እዩ። ኣጋኣዝያን ቀንዲ ኣይኮነን፣ ቀሊል ኣይኮነን እቲ ስትራተጂ። ድሕሪ ሳልሳይ ወራር ዝቆመ ንህዝቢ ኤርትራ ኣፅኒትካ ትግራይ ትግርኝ ዝብል ኣቂምካ ካብዚኦም ሓደ ጠበቕ ዝዛረብ ዘሎ እዚ ዝረኣኹም ኣናፊለስ መስኪቶ ዘይኮነስ ሓደ ጠበቕ ርእሱ ድንቕንቕ መን ኢኹም ትብሎ? ደጨን ዶ ደርብፀን ዶ? ደጨን ገለ መለቱ እቲ ጨንጨን ዘሎ እዚ ናይ ዓዲ እንግሊዝ ዘሎ ሓደ ጨጉሪ ደይብሉ ርእሱ ሓደ እሱ ሓደ ካብኦም ካብቶም ሰላሕታ ምስኦም ዝተላእኸ ኣስላም ክሕረድሎም ኣስላም ክቁረፅሎም ኢሉ ሓደ ካብቶም ቀዳሞት ወያነ ዳዓሰበቶ እዩ። እዚ ወያነ ክትዓስቦ ከላ ግን ንምንታይ እዩ እንድሕልና ንህዝቢ ኤርትራ ንምፅናት እዩ። ገረብ ብሓኽላ ከምቲ ናይ ኦሮሞን ኣምሓራን ትግራይን ኣትይዎም ዘሎ ሕማም ቅድም ንኣስላማይ ቅድም ንክርስትያን ቅድም ንትግርኛ ቅድም ንከምዚኣ ትምልከት ኤርትራ ተባሂሎም ነዚኦም ጅሆ ተባሂሎም ኣብ ኤውሮጳ ብስምና ኣብ ኣሜሪካ ብስምና ተጋሩ ሰዲዶም በቲ መዓስከራት ምልእ ኣቢሎማ ትግራይ ሆ ዳውን ዳውን እሰያስ ተባሂሉ ሚልዮናት ዶላራት ተሰሊዑ። ህዝቢ ትግራይ ከበይ ኣሎ? ብጥሜት ሃልቕ ኣሎ። እዚኦም ብመንግስቲ እዮም ዝምወሉ። ኩሎም እዞም ዳውን ዳውን ዝበሃሉ እዞም ዝለኣኹ። ንሕና ኸ ብናይ መንግስቲ ዘይኮናስ ብውልቅና ንመንግስቲ እናሓገዝና ኣብ ጎንኻ ኣለና እንዳበልና ስንቅን ዕጥቅን እንዳዕጠቕና ንመንግስትና ኸ ንሕና ደው ንብለሉ። መኖም እዮም ዝስዕሩ? ሕጂ ምዉታት ዶስ ህልዋት? ምዉት እናተሓገዘ እዩ ዝሰርሕ፣ እናተቐለበ እዩ ዝሰርሕ። ህልው ግን እናቐለበ እዩ ዝሰርሕ። ስለዚ መኖም እዩ ዝዕወት? እዚኦም ኣብዚ ዳኣረጉ ኣስናን ኣኽላባት ኣምፂኻ ናይ ወያነ 700 800,000 ቅርሺ ንወርሒ እንዳሃብካ ኣብዚ ደገ ኮይኖም መንግስቲ ክቕየር ኣለዎ፣ ሻዕብያ ዲክታተር እዩ፣ ኢሳያስ ድማ ውስሩ ዲክታተር እዩ ክእል ኣለዎ፣ እዚ ሚኒ ዕምራይ ዝበሃል ዘለዎ እሞ ውስሩ ክጠፍእ እኒአዎ። ስለዚ ትግራይ ትግርኛ ኢና መስሪትና ከምዚ ኢና ንገብር ኣለና። እዚኦም ስኽሩ ብባሕሪ ልመፁ እዮም። ሕጂ እዚ ናይ ኣጋኣዝያን ዝበሃል ፍልስፍና ከምኡ ተገይሩ እዚ ኩሉ እዚ ብምንታይ እንተልኩና ኩሉ ብገንዘብ እዩ። ምስኪን ውፁዕ ህዝቢ ትግራይ ናፅነት ዘይረኸበ ቀደም ተረጊፁ ሕጂ ከዓ ድርገጥ ዘሎ ሕጂ ከዓ ከፍኦ እቲ ናይ ቅድም ሕሾ ነይሩ። ኣብ መግዛእቲ ኣለና ኢለ ከማን ይኣምን ነይሩ። ኣብ መግዛእቲ ኣለና ኢሎም ስለ ዝኣምን እዚ ኩሉ ሚልዮናት ዶላራት ግን ንዓና ኣቃቲሎምና ኣለዉ። ጀኔቭ ሎማዓንቲ ዘይኮነ ዓመት እሳቶም ገብሩ ፕሮግራም ንጀኔቭ ሰላማዊ ሰልፊ ክገብሩ ሓንቲ ደቂቕ ከዓ ተኣኽለና ንዓና። ንመን? ነቶም ትንፋስ ዘለና፣ ነቶም ሩሕ ዘለና፣ ነቶም ሕድሪ ሰማእታት ዘይንጠልም ሓንቲ ደቂቕ ተኣኽለና፣ ሓንቲ ህርመት። በዛ ናይ ሄኖክ ፅባሕ ኣብ ጀኔቭ ሰላማዊ ሰልፊ ኣለና እንተኢለ ኩሉ እዚ ከባቢ ዘሎ ስንቁ ዓጢቑ ገለ ዓጢቑ ቀደም ኣብ መገዲ ሓዲሩ ኣሎ። በርከ ብወልቁ እዩ ድኸይድ፣ ብገንዘቡ እዩ ድኸይድ፣ ብማኪኑ እዩ ድኸይድ፣ ብኣውቶቡሳት ናቱ ገንዘቡ ገይሩ ድኸይድ። እሶም ብኸምኡ ይኮኑ ድኸዱ። ገና ወያነ ባጀት ክስላዓሉ ኣለዋ። ቅድሚ 8 ወርሒ ባጀት ተሰሊዑ 1 ሚልዮን 2 ሚልዮን ኣኽሎም ተባሂሉ እቶም ደጣቃዓት እቶም ገለ ከዓ ኣየኹም ብስሩ ከምዚ እዩ ድገብር ነቶም ፌርማ ድፍርሙ 200 300 እንዳኸፈልካ እዩ። እዚኦም ንመንግስቲ ኤርትራ ክብትኑ ተባሂሉ እዚ ኩሉ እዚ ዝረኣኹሞ ከዓ 28 ዓመት ርብርብ ገይሩ ብገንዘብ ትግራይ ህዝቢ ትግራይ ክሓልፈሉ ዝግብኦ ሓራ ኮይኑ ተባሂሉ ህዝባዊ ወያነ ሓርነት ትግራይ ተባሂሉ ኣይኮነስ ህዝባዊ ወያነ ተቆሪንካ ምንባር ሸቐጥ እዩ። እዚ ሕጂ ንህዝቢ ትግራይ ዝሽቅጠሉ ዘሎ ነዚ ኩሉ እዚ ንምንታይ ዘሎ ንህዝቢ ትግራይ ደንጊፀሉ ኣይኮነን። ንስርዓት ዓድዋ ንምስፍሕፋሕ ዕድመ ስርዓት ዓድዋ ንምንዋሕ ኢልካ ዝጥቀም እዚ ኩሉ እዚ ናይዚ ዝበሃል ነበረ። ንሕና መን እዩ ኣስላማይ ንፈልጥ፣ መን እዩ ክርስትያናይ ንፈልጥ፣ ዕላማና ንፈልጥ፣ ንፁር ራእይ ኣለና ኸ። መሰረታዊ ዓወትና ከዓ ኣብ ዕላማና ምፅናዕ። ካብ ዕላማና ፈለኽ ዝብል ኤርትራዊ የለን። ዋላ ይምሰሎ ኾን ኣብዚ ፌስቡክ ዋው ዋው ብሎ ኸውን ሰብ ኩላ ብጫ ዝተለኸየት ስሪኣ ዘምለቆት ተበገስ እንድሕር ኢልካ ኣብቲ ግንባር ኣላ። እዚ ናትና ባህሪ እዩ። መትከል እዩ፣ መትከል ህዝቢ ኤርትራ፣ መርገፂ ህዝቢ ኤርትራ እዩ። እዚ ዳውን ዳውን ዝበሃል ዘሎ ገንዘብ ምስ ተኸፍሉ፣ እተን ገንዘብ ምስ ተወድኣ ኣበይ ኣለኹም እስኪ ሕጂ? እቲ ምወላ ክትፈልጥዎ፣ እዚ እቲ ምወላ ናይ ህዝቢ ትግራይ ዝነበረ ገንዘብ ኣብዚኦም ከም ዝነበረ ማለት እዩ። ወያነ ገንዘብ ምወላ ጠጠው ምስ ኣበለ ኩለን እተን ጎማ በንዚን ወዲአን መካይን ጠጠው ኢለን። ጎማ ሓቂቑ፣ ጎረሮ ላሕሊሑ፣ ጎረሮ ጸሚኡ እንታይ ጌርካ ክተተርክሶ? ኣበይ ደኣ ኣሎ ሕጂ? ኣበይ ኣሎ ደኣ ጀኒር ምኻድ? ኣበይ ኣሎ ኤርትራ ክትእገድ ኣለዋ ኢልካ ኡይ ምባል? ኣበይ ኣላ ኤርትራ ካብተን ኣልሸባብ እያ ተባሂላ ትእወየላ ዝነበረት ዓለም ደኣ ኣበይ ኣሎ? ንሕና ደይኮና ሰጊድና ገዝኦም ገዛና መፂኦም ሰግዱ ኣሎ። ንሕና ዘይኮና ንስሩማ ግደፉና፣ ሻዕብያ እኮ ስሩ ገዲፍናዮ እኮ ኢና፣ ሕወሓት እኮ ገዲፍናዮ ኢና፣ ህዝቢ ትግራይ መግደፍዎ ኣቶ ኢሳያስ። ኢሳያስ ንህዝቢ ትግራይ ስረ ዘዕጠቐ፣ ካብ መንነት ዘይብሉ መንነት ኢትዮጵያዊ ዝዓደለ ጅግና መሪሕ ህዝባዊ ግንባር ንዲሞክራስን ፍትሒ ይበሃል፣ ወይ ከዓ ኣቦ ኤርትራ። ኣቦ ኤርትራ። ብጸጋም ኣቦ፣ ብየማን ኣቦ። መስተንክር ንዓለም ኣብራኾም ዘስገደ፣ ካብ መሪሕነቱ ዘለቕለቕ ዘይብል፣ ብመሪሕነቱ ግን ንዓለም ፋሕፋሕ ደበለ ጅግና ኣቦና፣ ምስ መጋድልቱ፣ ምስ መሳርሕቱ፣ ክቡር፣ ሕፉር፣ ጅግና፣ መወዳድርቲ ዘይብሉ፣ እቲ ዳውን ዳውን ትብሎ ዘለኹም ከዓ ኣፕ ኣፕ ኢልና ንሕና ኣብቲ ዝለዓለ በሪኽ እምባ ደው ኣቢልና ከም ኣቦና ኩሉ ሻዕ ብኽብሪ ንነብር ምስኡ፣ ብፍቕሪ ንነብር ከዓ ምስኡ፣ ብስምረትን ሓድነትን ከዓ ኩሉ ግዜ ንውዕል ንሓድር ምስኡ ማለት እዩ። ዘይከም ህዝቢ ትግራይ፣ ዘይከም ስርዓት ዓድዋ ግን ክዳን ዘይቀየረ፣ እቲ ዲሞክራስን ፍትሕን ኣብ ወረቐት ዘይኮነ ኣብ ባይታ ዘርኣየ፣ ኣብ ሽዱሽቲኡ ዞባ ዘሎ ማሕበራዊ ፍትሒ ዝነገሰላ ሃገረ ኤርትራ እያ። ኣብ ቃሩራ ደላ ኣደን ኣብ ኣስመራ ደላ ኣደን ሓንቲ መነባብሮ ህይወት ኣለዋ። እሳ ጽሩይ ማይ ድስተ ኣለዋ ኣብ ድሕሪ ገዛ፣ እሳ ሕክምና ኣለዋ፣ እሱ ሕክምና ኣለዎ፣ እቲ ቤት ትምህርቲ ኣለዎ፣ እቲኣ ትራንስፖርት ሓራት ኣለዋ፣ እቲኣ እውን ትራንስፖርት ቀያሕ ኣውቶቡስ ኣላታ። እዚኣ ድያ እታ ኤርትራዊት ኣደ? ንኤርትራ ዋጋ ክልቲኤን ሓደ ከፊለን ብሓደ ማሕበራዊ ፍትሒ ዝነገሰላ ሃገር ካብ ኤርትራ ኣሎ። እዚ ድዩ እቲ ዲክታተር? ወይስ እቲ ወዲ ዓድዋ ተባሂሉ ንህዝቢ ትግራይ ብሽም እናሸቀጠ፣ ሄሊኮፕተር እናሰረቀ፣ ገንዘቡ ንቻይናን ንኡጋንዳን ንገለን እናኸዘነ፣ ኣነ ሸቃጣ እየ፣ ኣነ ሄሊኮፕተር እየ፣ ኣነ ከምዚ እየ፣ ኣነ ካምፓኒ እኒኤኒ፣ እሱር ወዲ ዓድዋ እየ፣ ኣነ 7 ሚልዮን ሰሪቀ እየ፣ ኣነ እምባ ሕፈሩኒ እንዳልካ፣ ኣየናይ እቲ ዲክታተር? ህዝቢ ትግራይ ሕጂ እውን ክትፈልጦ ዘለካ፣ ስሌና ክትዛረብ ዓቕሚ ዘለዎ ትግራዋይ የለን። ስለ ኤርትራ ከመሓድር ዝፍትን ዝኾነ ኤርትራዊ ኣየፍቅድን እዩ። ትግራዋይ ከዓ ዓቕሚ የብሉን። ንትምክሕቲ ኢለ ዘይኮንኩ፣ ነዞም መራሕቲ ኣቦታትኩም ደቂ ዓድዋ ሓደ ዕሉም ዝኾነ እንስሳ ናትና ወይ ኣድጊ ወይ ብዕራይ ንበሎ ክንድኡ ክኸውን ኣይክእልን እዩ። ዝኾነ እዚኦም መሪሕነት ማለት እዩ። ንኽዛረቡ ዘይክእሉ፣ ተዛሪቦም ሰብ ከስምዑ ዘይክእሉ፣ ኣብ ምሕሳው ዝተዋፈሩ ግን ሕሾት እዩ እኒኦ ኣብዚ ሃገር መሊኡ፣ ሕሾት እዩ መሊኡ እኒኦ ብስሩ፣ ሕሾት ኣብዚ ሃገር ስኽልካ ሌል መዓሃል ንዕዮ። ሕጂ ኣብ ስልጣን ክዲብ ደብረፅዮን ከማይ ኢልኩም። ቀዳማይ ሓሳዊ ንሱ፣ ቀዳማይ መንዛሪ ንሱ፣ ቀዳማይ ጠላም ንሱ። ኣበይ ነይሩ ደብረፅዮን እስኪ በሉ? እንታይ ጽፍሒ ነይርዎ? እንታይ ይሰርሕ ነይርዎ? ትፈልጥዎ ኣለኩም? የለን። ሕጂ ኸ ንምንታይ ኮይኑ? ስብሓት ነጋ እዩ ኮፍ ኣቢልዎ። ኣባይ ፀሃየ ተመን እዩ ኮፍ ኣቢልዎ። ስለምንታይ? ንሶም ኣዮኻ ናይና እንዳበሉ ብድሕሪት እዮም ዝደፍኡ። እሳቶም እዮም ግን ራን ዝገብርዎ። ደብረፅዮን ጤል ከወፍር ኣይክእል፣ ጤል ከመሓድር ኣይክእል፣ ንህዝቢ ትግራይ ኣይፈልጦ፣ ህዝቢ ትግራይ እውን ኣይፈልጦን። ኣይፋለጡን እዮም ምስ ህዝቢ ትግራይ። ምንጻል ዝብሉ ዘለኹ ሕጂ ኩሉ ሻዕ እንታይ እዩ እቲ ምንጻል? እቲ ዓንቀጽ ናይ ትግራይ ትግርኝ ዝበሃል ዝነበረ ናይ ኤርትራ ከም ሕልሚ በኒኑ። ሕልሚ በኒኑ። ሕልሚ ክንሳ ናይ ምንታይ? ናይ ቀትሪ። ቀትሪ ዝሓለመ ባዕሉ እዩ ዝፈትሖ። ምኽንያቱ ሕልሚ ለይቲ ናብ ፈላሕቲ ትኸይዳ፣ ሕልሚ ቀትሪ ዝበሃል ግን ስለ ዘየለ ሕልሚ ናይ ትግራይ ከምኡ እዩ። ስለዚ እዚ ኩሉ ሻዕ ከምዚኦም ዓይነት እንታይ ይበሃሉ? ዓሻ ትግራዋይሲ ከም ዝሞተ ቁርቢት ምስ ቆርበት ይሽየጥ ዝበሃል ኣሎ። ንዝሞተ ስርዓት ናይ ዓድዋ ትግራዋይ ከ ኣዮኻ ናይና፣ ኣዮኻ ናይና ውስሩ እኒኤኻ ብደብረፅዮን እኮ ብመሬት ንዓኻ ኢና ሒዝና ንሓድር ኣለና። ውስሩ እኮ ብማታፅዮን እኮ ብሰማይ እያ ሒዛ ትሓድር ኣላ ብላ። ኣብዚ ክንዲ ዝኸውን ቆቢዕ ገይርና 8 ኪሎ ትግራዋይ ቀሺ። ደብረፅዮን ግን መን እዩ ንህዝቢ ትግራይ? እንታይ እዩ ገይሩሉ ንህዝቢ ትግራይ? ትማሊ ትማሊ ኣደ ስዉእ ኣይተዘከረትን ዋላ ሎማዓንቲ። ስድራ ሰማእታትና ክንኣሊ ኣለና፣ ስድራ ሰማእታትና ከምዚ ክንገብር ኣለና ኣይኮነን ዘሎ። ድሮን ድሮን መሃያ ናይ ደሞዝ ንሕድግ ኣለና፣ ውስሩ ናይ መሃያ ናይ ሓደ ወርሒ፣ ናይ 2 ወርሒ ውስሩ ንምጥንኻር ትግራይ ተባሂሉ ገንዘብ ምንዛዕ ኣሎ። ገና ካዝናታቶም ግን ኣብ ደገ መሊኡ፣ ብኤሮ መሊኦም ኣብ ገዝኡ፣ ኩሉ መሊኡ። በዓል ስብሓት እንተሞቱ ብዶላር ተጠምጢሞም ክሞቱ እዮም። ወላ ሓንቲ የለን፣ መቕበሪ ዓለባ የድልዮም እዩ፣ ዶላር። ደቆም ስጋ ኣፍንጮም ኣስማቶም መሊኦም በዓል ደቂ ስብሓት። ደቂ ጻድቃን ከምኡ። ደቂ እዚ ደብረጽዮን ይኹን ወላ እቲ ኣባይ ጸሃየ ትብልዎም። ገብሩ ኣስራት ብቐንዱ፣ ስዩም መስፍን ብቐንዱ ኣበይ ኣለዉ? ኩሎም እዚኦም ገንዘብ ናይ ኢትዮጵያ ብምሉኡ፣ ናይ ዓለም ገንዘብ ምሉኡ 53 ቢልዮን ዶላር ዕዳ ናይ ትግራይ ከኣ ኣብ ትግራይ ኣሎ። እዚኦም ዝፈረምሉ። ትግራዋይ ይሕተተሉ። መዓስ ወፅእ ካብዚ ዓዘቕቲ ትግራዋይ? ኣይወፅን። ትግራዋይ መስሎ ኸውን፣ ነዚ ዕዳ እዚ ከይከፈለት ትግራይ ማዕቢላ፣ ትግራይ ክትህነፅ፣ ትግራይ ከምዚ ክትገብር፣ ሕጂ ሽዱሽተ መዓስከር ከፊታ ኣብ ትግራይ፣ ሕጂ ኣያኻ ጨርቂ ለላታ፣ ጨርቂ ለይብላ፣ ጨርቂ ለላታ፣ ጨርቂ ለይብላ፣ ላብዚ ኢና፣ ከምዚ ኢና ክንገብር፣ ስሉ ሻዕብያ መፅዮምና፣ ኣምሓራይ መፅዮምና፣ ኦሮሞ መፅዮምና፣ እዚኦም ሰለስቲኦም የለዉ። መን እዮም መፅዮሞም ዘለዉ? እቶም ሸፊቶም ዝነበሩ ደቂ ዓድዋ ኣብ ኣዲስ ኣበባ ሕጂ ንትግራይ መፅዮም ኣለዉ። እሶም እዮም መፅዮም ሕጂ። እሶም ከይሰርቅዎም ጥራይ ክሕልልዎም ሕጂ። ንሶም ከይቀትልዎም ጥራይ ክዕለምልዎም። እዚኦም እዮም እቶም። ስለዚ ሕጂ ኩሉ ግዜ ኣብዚ ክንሪኦ እንድሕር ኮይንና፣ ኩሉ እቲ ጸላኢ ዝበሃል ወያነ መን እዮም ድሕልና፣ ወያነ እዚኦም ክንብሎም ዝጸናሕና እዩ። ወያነ ቀዳማይ ጸላኢ ህዝቢ ትግራይ እዩ። ነዚኦም ኣዮኻና ኢና ክትብሎ እንድሕር ኮንካ፣ ኣብ ኣዲስ ኣበባ ነይሮም ሰብ ይቐትሉ ሓርዱ፣ ምሕብእ ስኢኖም ከኣ ኣባኹም መጺኦም። ሕጂ ተነጽሎ ዝበሃል ዘሎ፣ ተነጽሎ ህዝቢ ትግራይ ክንጸል ናበይ? ትግራይ ንበይና እንታይ ትገብር? ትማል ትማሊ 6 ወርሒ ገበረትን ጽርግያ ተዓጺና ኢሎም እው ኢሎ። ጽርግያ ተዓጺና፣ ተምሃሮ ተሰጒጎም ኣበይ ክነምህረኩም ኢሉ ኣሎ። ኣበይ ደኣ ተምሃራይ ናይ ዩኒቨርሲቲ ኣበይ ናይ ትግራይ? ትግራይ ማዕቢልና ኢና፣ ስሩ ሰማይ ጠቀስ እኮ እኒኤና፣ ስሩ ላይ ትምህርቲ እኮ እኒኤና፣ ስሩ ክንደይ እኮ እዩ፣ ስሩ እኮ ከም ትግራይ ልማዕበለት እኒኦ እኮ፣ ስሩ ኣበይ ኣሎ ደኣ? ነዚኦም 200 ዘይኮኑ ተምሃሮ ካብ ኣዲስ ኣበባ፣ ካብ ናይ ዓዲ ኣምሓራ ተሰጒጎምስ ምቕባል ኣብዎም። ኣበይ ክእትዎም? መን ባጀት ክስላዓሎም? ካበይ ዝመፀ? መቐበሊ ከማን ቁሊሕ ኣይበሎምን። ባዕላቶም ዝዛረቡ ዘለዉ ደው ኢሎም እዮም። እዚስ መንግስቲ ድዩ ዋላ ሓደ ምምሕዳር ጉጅለ እዮም ዝብሉ? የለን፣ ኡ ይብሉ ኣለዉ። ናብኡ ተመለሱ ብሎም መሕብኢ ደልዮም። ስለዚ እዚ ብምሉኡ ናይ ወያነ ተዛሪብካ ዝውዳእ ኣይኮነ፣ ጽሒፍካ ዝውዳእ ኣይኮነ። ንህዝቢ ትግራይ ቀዳማይ ጸላኢኡ ግን ወያነ። እዚ ወይ ኣነ ዝበሃል ኣብ ደደቢት ደንበሓና ብጻባን ማጨባን ብራሕን ጌርና ስረን ዕጥቅን ዘዕጠቕናዮ፣ ኣብ ኣዲስ ኣበባ ዝሰቐልናዮ፣ ካብ ኣዲስ ኣበባ ኸኣ ሓፍ ኣቢልና ኣብ ሽረ መቐለ ኮፍ ዘበልናዮ ኣቦታቶ ንሕና ኤርትራውያን ንበሃል። ፍተውዎ ኣይትፍተውዎ ክትቁሕምዎ ጥራይ እዩ ዘለኩም። ኣምሓራ የሰጎጎኩም፣ ኦሮሞ የሰጎጎኩም። ሳላ ቅልጽም ኤርትራውያን፣ ሳላ ርእሲ ኤርትራውያን ኣብታ ዝነበርናያ መሊስናልኩም። እንታይ ትገብሩ ሕጂ? እንታይ ትገብር ትግራዋይ ወዲ ተንቤን ስኻ ሕጂ? ሕጂ እንታይ ትገብር? ስሩ ሻዕብያ መጹና እኒአው። ኣታ ሽሩ ሻዕብያ እኮ መጺኦም ስሩ። ኣታ ሻዕብያ እኮ ክጸንት ኢሎምና እኮ እዩ። ኣታ ሰብ እኮ ኣይውዳእን እኮ። ምጽናት እኮ ኣብየ፣ ኣታ ላይ ደገ ላይ ውጭ ካብኡ ስሩ መጹ ኣለዉ። እዚ እኮ እዩ ዘሎ ኣብ ትግራይ። ሕጂ ኸኣ ኣብ ትግራይ ምሕብእ ተባሂሉ ታዕሊም እያ እዩ ተጀሚሩለይ። ንኤርትራዊ ተዓሊም፣ ትግራዋይ ተዓሊም። 110 ሚልዮን ኣኽቲትካ ቀዳማይ፣ ካልኣይ፣ ሳልሳይ ወራር ዘይተዓወትካስ፣ ሕጂ ጨርቂ ለላታ ጨርቂ ለይብላ ጌርካስ ምስ ኤርትራዊ ክትገጥም። በየናይ ዓንቀጽ? ህዝቢ ትግራይ ግን እንታይ ይገብር ዘሎ? ህዝቢ ትግራይ ሰላሕ ኢሉ ቀዳሞት ጸላእቱ ክፈልጥ ኣለዎ። ንዕኡ ዝኸውን ሕሽ ዝበለ ሰብ ከኣ ተረኺቦም ኣመሓዳሪ ድዩ ዋላ ገለ ክነብሩ ክእሉ። ምስ ኣሕዋቶም ቅድም ክዕረቑ ኣለዎም፣ ምስ ኣምሓራን ኦሮሞን። ግደፍዎ እቲ ናትና፣ ናትኩም ዕርቂ ንደሊ፣ ናትኩም ሰላም ኣይንደሊ። ጥራይታ ንሕና ንእዝዘኩም፣ ካብታ ናይ ስፍራ ጀጋኑ ሰላሕ ኢልኩም ከምዛ ዳይጤልኩም ዝቐባእኹም ውጹ። መዓስ? ንጎዲ ምሸት ትወጹ። እዚ ናይ ህዝቢ ትግራይ እታ እንኮ ምርጭኡ ካብ መሬትና ምውጻእ ተዘይኮይና፣ ፍልስፍና ናይ ዓጋመ፣ ፍልስፍና ናይ ኤርትራ ክራኸብ ዘይክእል ክልተ ጫፋት እዩ። ተጋሩ ትገብርዎ እንታይ እዩ እቲ ፍልስፍና ናትኩም? ቀዳመይቲ ፍልስፍና ናይ ትግራይ ስሚ ጌርካ ሰብ ምቕታል እያ። ቀዳመይቲ ፍልስፍና ናይ ትግራዋይ ዘርኢ ስሚ ጌርካ ሰብ ምቕታል እያ። ኣብ በርበረ፣ ኣብ ኣዲስ ኣበባ እትው ኣለዉ። ኣብ ጀሶዶ ገለ ሜረ ጌርካ ምሻጥ፣ እዚ ትግራዋይ ምህብተሚ፣ እዚ ቀዳማይ። ወያነ ፍልስፍና ናቱ ቅድም ስሚ ጌርካ ንሰባት ምቕታል። እታ ፍልስፍና ናይ ትግራይ ትበሃል ቀዳመይቲ እዚኣ። ካብ ኣዲኡ ካብ ኣቦኡ ዝወረሳ እዚኣ፣ ካልእ የለን ፍልስፍና ይብሉ። ብኻልእ ፖለቲካ፣ ብኻልእ ሳይነስ ፖለቲካ ገለመለ ዝስዕሮ ነገር የለን። ዓቕሚ እውን የብሉን፣ ርእሲ እውን የብሉን። እታ ንሱ ዝጥቀመላ ግን ቅድም። ካልኣይ ቫይረስ ብኤችኣይቪ ዝተበከላ ተባሂሉ ንኤርትራ ምጽናት ተባሂሉ ኣብ መዓስከራት ኤችኣይቪ ዝተበከላ ደቂ ኣንስትዮ ጌርካ ሰዲድካ ንኤርትራ ንምድኻም ማለት ወይ ከዓ ነምሓሩ ምድኻም ወይ ከዓ ጄኖሳይድ ምፍጻም ኣብ ኣምሓራን ኣብ ኦሮሞ ፍልስፍና ናይ ትግራይ እዩ። እዚ ፍልስፍና እዩ፣ ካልእ ዋላ ሓንቲ ፍልስፍና ይብሉ። ምክንያቱ ህዝቢ ኣምሓራ ኦሮሞ ከይዚ ክታበት ገይሮሞ፣ ጀኖሳይድ ገይሮሞም ከም ዶ ይወልዱ። ፍልስፍና ናይ ትግራይ እታ ቀዳመይቲ ስም እያ። ብድሕሪኡ ከዓ ዝብለኩም ዘለኹ ጀኖሳይድ ወይ ከዓ ብሕማም ዝተበከላ ተጋሩ ጌርካ ንዕኦም ምፅናት ማለት እዩ። ቀዳማይ ፍልስፍና ናይ ዓጋመ፣ እዚኣ ፍልስፍና ናይ መን? ናይ ዝሞተ ሰብ እዩ። ናይ ብህይወቱ ከሎ ሬሳ ኣብ ጉድጓድ ዝቐበረ። እቶም ምሁራት ዝበሃሉ እሳ እዮም ዝዛረቡ። ምሁር ናይ ትግራዋይ ማለት እዩ። ስለዚ እዚ ናይ ተጋሩ ናይ ዓድዋ ምሁራት ዝበሃሉ እዚኣ እዮም። እዚኣ እንዳገበሩ ንህዝቢ ትግራይ ግን ስለ ዘይተምሃረ ከምዚ ገይሮም የሽክርኩ። ኣያ ሓየሎም ዝገበሮ ስርሒት፣ ኣያ ሓየሎም ዝገፀሮ፣ ኣያ ሓደ ስሑል ዝበሃል ምስሩ ከምዚ ዝገበረ፣ ንስሑል ኣበይ ከም ተሪፉ፣ ወላ ሓየሎም መን ቀቲልዎ ህዝቢ ትግራይ ኣይፈልጥን እዩ። ቀተልቱ ባዕላቶም፣ ወላ ስሑል ዝበሃል ዘሎ ኣበይ ተሪፉ፣ ሰብ ድዩ ገረብካን ኣይፈልጥን እዮም። ምናልባት ካልእ፣ እዚ ምንፃል ዝበሃል ዘሎ ሕልሚ ዓባይ ትግራይ ደብረፅዮን ሕጂ ዝጉስጉሶ ዘሎ መቐነይ ንደቂ ዓድዋ ተዘይኮይኑ ትግራዋይ ካብ ኢትዮጵያ ተነፂሉ ክነብር ኣይክእል፣ ክረፍድ ኣይክእል፣ ዋላ ከማስውን ኣይክእል። እዚ ግን ፍልስፍና ናይ ትግራይ፣ ናይ መን ትግራይ? ብትግራይ ፍልስፍና ናይ ዓድዋ። መሕብኢ ገበነኛ ፀሃየ፣ ገበነኛ ኣቦይ ስብሓት ምስ ዓሌቱ ኩሎም፣ ዋላ ሓፍቱ ቅዱሳን በልዋ፣ ዋላ ገለ በልዋ፣ ደብረፅዮን ምስ ዓሌቱ፣ እዚ ኣርከበ ዕቑባይ ዶ ሰብኣይ ጓሎም ድዩ ገለ መለ፣ እሱ ምስኦም። እዚ ንብሎ ዘለና ስዩም መስፍን እሱ ምስኦም። እቶም ቀዳሞት ጀነራል ፃድቃን ዶ ፃድቃን ትብሎ እዚ ሓምሓም ርእሲ ዝረኣኹሞ ምስኦም። ኩሎም እዚኦም ንህዝቢ ትግራይ ክተት ኢሎም ኣኸቲቶም፣ ምስ ኣምሓራ ቃቲሎም፣ ምስ ኦሮሞ ቃቲሎም፣ ምስ ህዝቢ ኤርትራ ቃቲሎም፣ ክልተ ወደባት ዘለዋ ባሕሪ ኣይተረኽበት፣ ክልተ ከተማ ዘለዋ ኣይተረኽበት፣ ሰፋሕ ኤርትራ ተባሂላ ክትዝመት ተሓስበት ኣይተረኽበት፣ ዓርበ ረቡዕ በለስ ኣይተረኽበት፣ ልቢ ትግራይ እታ ናቶም ስም ኣይተረኽበት። እንታይ እዮም ረኺቦም? ነታ ዝሃብናዮም ስልጣን መንጢልና ንህዝቢ ኣምሓራ ኦሮሞ ናጽነት ኣረኪብና፣ ከምታ ዘረከብናዮምስ ኣረኪብና። ስለዚ game is over ትግራዋይ ወይ ስርዓት ትግራይ ዓድዋ ከዓ ኢልና ወፂና ማለት እዩ። ምናልባት እዚ ከምዚ ንብሎ ዘለና ናይ 1 ሰዓት ዘሎ ፕሮግራምና እዚ ናይ ገለ ካብቲ ንብሎ ከፊል ማለት እዩ። ተንቲንካ ኣይውዳእን እዩ። መሕብኢ ትግራይ ወይ ፀላኢ ትግራይ ግን እዚ ዝመስል ዲሞክራስን ፍትሕን ዝበሃል ኣብ ትግራይ የለን። ሓራ ትግራይ ዝወፀት እውን የለን። ሓራ ካብ ኣምሓራ ወፂኣ፣ ሓራ ዝኸፍአ ግን ብዓድዋ ተገዚኣ። ስጋብ ሕጂ ከዓ ትግዛእን ትቕጥቀጥን ትጭፍጨፍን ኣላ። መንእሰይ ትግራይ ይእሰር ኣሎ። መንእሰይ ትግራይ መሰል ዝበሃል ይብል፣ መንእሰይ ዝበሃል ዲሞክራሲ ዝበሃል ይብል። ኣብ ኤሪትራ መፂኦም ዲሞክራሲ ወይ ኣብ ኣዲስ ኣበባ ኣብ ኣሜሪካ ኮይኖም ከዓ ዲሞክራሲ ንኤርትራ እውጅልና ማለት እዩ። ሕልሚ ቀትሪ ክንሱ ግን ኣይጥዕመናን እዩ። ምናልባት ብዛዕባ እቲ ናይ ወያነ ፍልስፍና ከመይ ጌርካ ገንዘብ ዝርከብ፣ ከመይ ጌርካ ስለምንታይ ንህዝቢ ትግራይ፣ ስለምንታይ ንስሕፋሕ፣ ስለምንታይ ዲጋ ኣባይ ወይ ከዓ ኣባ ሚሊኒየም፣ ዲጋ ኣባይ እዚ ሚሊኒየም ተባሂሉ ተሰሪሑ ዘሎ ስለምንታይ ኣብኡ ተሰሪሑ፣ ስለምንታይ ኣብ ትግራይ ዘይተሰርሐ፣ ካልእን ወዲ ካልእን ዝብል ግን ኣብ ዝመፅእ ዘሎ ሳልሳይ ክፋልና ሒዘልኩም ክመፅእ እየ። ምናልባት እንታይ ኢለ ክምስለሎም ግን ዓሻ ትግራዋይ ሲ ከም ቁርዲት ምስ ቆርበት ይሽየጥ ዝበሃል። ዓሻ ትግራዋይ ግን ምስ ዝሞተ ስርዓት ናይ ዓድዋ ኮለል ኣይትበሉ፣ ዕንክሊል ኣይትበሉ፣ ኣዮኻ ናይና ኣይትበሉ፣ ናትኩም ኣይኮኑን፣ ፀላእትኹም እምበር ፈተውትኹም ከ ኣይኮኑን። ቅድሚ 28 ዓመት ፈተውትኹም ተትኾኑ ንትግራይ ገለ ምገበሩልኩም፣ ሕጂ 27 ዓመት ግን መሕብኢ ጥቀሙልኩም ኣለዉ። ስለዚ ደቅኹም እንተልዮም ደቅኹም ኣሰሪሕኹም ዕብዩ፣ ደቂ ተዘይብልኩም ከ ኣብ ስርቂ ዋፍርዎም፣ ክሰርቁ ካብኡ ክተርፉ እዮም። ሬሳ መፂኡ ኣይመፂኡ ከዓ ንትግራወይቲ ኣይንታየን። ግን ህዝቢ ትግራይ ልቢ እንተገበርካ ንዓኻ የዋፃካ፣ ልቢ ተዘይገበርካ ከዓ ንዓኻ ገደካ ንዝብል ናይ ሎም ምሸት ኣርእስትና በዚኣ ክንዛዝም ኢና። ምናልባት እዚ ገለ ትንክፍ ትንክፍ ደብሎ ዘለኹ ብቐደም ተኸተል ዘይኮነ ግን ከከም ንዓይ ዝጠዓመኒ ገይረ ከቕርበልኩም እየ። ብድሕሪኡ ከም ዝብለኩም ዘለኹ ኩሉ ነገር እውን እቲ ናይ ትግራይ እንታይ ይመስል፣ ብኸመይ ገንዘብ እክቡ ነይሮም፣ እንታይ እዩ ዕላምኦም፣ ቀስ እንዳልና ቀዳማይ፣ ካልኣይ፣ ሳልሳይ ክፋል እናበልና ከነቕርቦ ኢና ማለት እዩ። ስለዚ ንሕና ብሰንኪ ትግራይ ብሉፃን ሕሩያን እኳ ሚልዮናት እንተኸፈልና ንዕላማና ንልእላውነትና ስለ ዝኾነ ግን ኣብ ዕላማና ናብ ልእላውነትናን ከዓ ዋጋ ክንከፍል ግድን እዩ። ስለዚ እዚ ዘለናዮ ወርሓት ከዓ ረዚን ዋጋ ዝኸፈልናሉ ብሉፃን ሕሩያን ዝኸፈልናሉ እዩ። እንተበቲ ኮይኑ ግን ንሕና እንታይ ክንገብር ኣለና? ኣሰር ሰማእታትና፣ ሕድሪ ሰማእታትና ገጥ ገጥ ክንብል ናይ ነፍሲ ወከፍ ኤርትራዊ ሓላፍነትና እዩ። ከምቲ ኩሉ ግዜ ድብሎ ክብርን ሞጎስን ክንብል ከለና ንመን? ነቶም ንስለይ ንስሌኹም ኢሎም ዝሓለፉ ጀጋኑ ሰማእታትና ኹን። ሰማእታትና ወትሩ ኣብ ልብና እዮም። ሰማእታትና ኩሉ ግዜ ሞባእ ታቦት ናትና እዮም። ስለዚ ስንኩላትና እውን ምንኣስ ሰማእታትና እዮም። ስለዚ ኩሉ ግዜ ንዖም ከኣ ክብርን ሞሳን ሓበንን ዝስምዓዮም እናበልኩ ናይ ሎም ምሸት መደረይ በዚ ክዛዝም እየ። ወትሩ ዓወት ንህዝብን መንግስትን ኤርትራ ይኹን። የቐንየለይ። ኣብ ናይ ጽባሕ ፕሮግራምና የራኽበና። ንዓኹም ዝመስል እንተረኺበ ከኣ ኣብዚ ሃሰስ ክብል እየ። ስለዚ ብኡ ገይረ ክፋነወኩም እየ ማለት እዩ። ሕራይ። ኦኬ። ኦኬ። ስምዕዋ ኢኹም ኣብዚኣ። ነግረ መገዲ ሓንቲ ከስምዓኩም። እቲ ናይ ነዳዲ ኣነ ኹሉ ነዳዲ ኩሉ ወዲቑ። ፓይሎት ከዓ ኩሉ ነዳዲ ክፈስስ ምስ ረኣዮ ኣውሪድዋ። ኣውሪድዋ። እቶም ኣብኣ ዝነበሩ ኣርባዕተ ሓሙሽተ ከዓ ነታ ሞተር ከም ዘላታ ገዲፎም ሃዲሞም ወፂኦም። እታ ካልኣይቲ ሄሊኮፕተር ከዓ ወሪዳ ተቐቢላቶም ፅዒናቶም ከይዳ። እታ ካልኣይቲ ሄሊኮፕተር በቲ ምስኣ ዘሎ ረሻሽ ገይራ ነታ ሓንቲ ከል ኣቃፂላታ ድዩ? ኣቃፂላታ ድዩ? ሰብ ክትቀትል እያ ካብ ገዝኣ ተበጊሳ። ብውሕዱ ነታ ሻርሻር ትብል ዘላ ሄሊኮፕተር ምስ ሞተርኣ ንዓ ክልተ ቦምባ ምሃብ ስኢኑ ወይ ክልተ ጥይት ካብቲ ምስኡ ዘሎ። ናይዚኦም ታሪኽ ሰሚዕካ መስደመም እዩ። ከምዚ ውትህድርና ክትብሎ ነዚ ውትህድርና ክትብሎ ነዚ መስደመም እዩ። ራድዮ ኢትዮጵያ ተሪኢኻ ካሊእ እዩ፣ ዓለም ዝዛረቦ ዝሰማዕካ ካሊእ እዩ። ከምዚ ዓይነት ወተሃደር እዚ ሞንታ ክጠቕመካ እዩ። ንምንታይ ተቐሪቡ እሞ መፂኡ? ከብፅሓ ንኤርትራ ከረክባ ድዩ መፂኡ? ክዋጋእ ድዩ መፂኡ? እንታይ ክገብር መፂኡ? ምስ መፀ እዚኣ ሻርሻር ትብል እቶም ኣብኡ ዘሎ ጓሶት ምርዳእ ስኢኖም። ኣብዚ ላይሎም መፂኦም ነጊሮሞም ነቶም ኣብታ ጥቓ ዝነበሩ እታ ናይ ፀረ ኣየር። መፂኦም ሪኦም እሶም ቀስ ኢልካ ቅረብ ውፃእ ክትብል ገለ ክትብል ቀስ ኢልካ እሶም ከማን ተሃዊኾም እንተተሃርሙዋ ምነደደት። እንታይ ደህውኻ ኣለዎም እዚኣ ኣበይ ከይትኸይድ? ዋላ ቁርብተይ ምስ ተስአት ከርክቡላ ክእሉ እዮም። ቀስ ኢሎም መፂኦም ፍሑኽ ኢልካ ቅረብ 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 ኣብ መወዳእታ ሰብ ዘይብላ። ከጥፍዋ ኣይክእሉን እዮም ስቕ ኢሎም ገዲፎማ። ሻርሻር ትብል ወዲኣ ሞተራ ነዳዲኣ እተን ዝነበራ ሓይሊ ኣየር ከዓ መፂኦም ኣልሕም ኣቢሎም እታ ሄሊኮፕተር ሒዞማ ገዝኦም ከይዶም። እዚ መስደመም እዩ። ከምዚ ዓይነት ውትድርና ኣብዚ ከባቢ ተሰሚዑ ይፈልጥ እዩ። ንዖምን ንኣሜሪካ ንግበረሎም። ሰሚዕኹሞ ዶ ፍላስፋ ወዲ ኤፍሬም? Mövenpick. Nur mit besonderer Sorgfalt können wir einfach außergewöhnliches Glas machen. መን ኢሉ? ኦኬ። ኣይሓብርን ክቡር ቃልካ ኣነ ክብሪ ያትሐየ ኣለኹ ምዕራፍ ሕድሪ። ዘከርክዎ ክቡር ሽሙ ክላዕሎ ክላዕሎ ክቡር ሽሙ ክላዕሎ ተነብታ መቓብርካ ንተኽሎ። ኣይሓብርን ክቡር ቃልካ ኣነ ክብሪ ያትሐየ ኣለኹ ምዕራፍ ሕድሪ። ኣይሸብረይ ኣይሸብር ቦሚዳይ ተበንዳኻሽ ማይወሰዳ። ጎደሎ እያ ተመሊኣ። ኤኒወይ፣ ደሓን ቅያር ናታ ከስምዓኩም እየ። ኦኬ። ኦኬ። ሓንቲ ጥዕምቲ። ኦኬ፣ ኦኬ። ኦኬ። ዒላ ቀዳሚ ሓንቲ ከምፃልኩም እንድየ ደልየ፣ ዝፈትዋ ዝርእየ ነይረ። ኦኬ፣ እዚኣ ደሓን። ገረብ ኢና ዝብሉ ጻጸ ዘየጽልሉ፣ ከም ቆጽሊ ሓቕ ጻዕዳ ዝምልሉ፣ ክልተ ጸሓይ ብራኽ ሕርሲ ዝተጻዕሩ፣ መልሓሶም ዝቑልፎም ብባዶ ዝረብሑ፣ ታሪኾም ዘሰንብዶም ንነብሶም ዝረግሑ፣ ሊቃውንቲ ሰኪዔት ኣብ ግብሪ ዘይጸንሑ፣ ገዓት ዘይፍልጹ ኣብ መኽዘን ዝነብሑ። ንስኹም ሕለፉ ንሕና ክንጸንሕ፣ ንስኹም ደሓሩ ንሕና ክንመርሕ፣ ደምና ከም ደምንም ሽኹና ክበጽሕ፣ ዝልእኹና መጺኦም ብልሕሉሕ መቓልሕ። ከም ሰብ ኤፍራጣውያን ሰማይ ክጥንቁሩ፣ ኣምላኽ መሲልዎም ምስ ጻዕዳ ዝመኽሩ፣ መርበብ ሸንቂርዎም ገና ከይሰደሩ፣ ሰልዲ ተተርኢሶም እነው ጻዕሩ። ንስኻ ግና ሽክናኻ መናቕዕ መሮር፣ ቁመናኻ ከይረኸበ ንቡር፣ ብዋጋ ሩሕካ ሩሕ ሓፋሽ ክሰርር፣ ነብስኻ መግብኻ እተሓሰምካ ምንባር። ጥውይ ነጸልኡ፣ ጥውይ መዓንጡ፣ እኽሊ እተሓረመ ንርኢ መዓደቡ፣ ዝምርሐ ዝገንሐ ንእስነት ቀጺዑ፣ ጸውዒት ምቾት ጎሴ ከምዛ ዘይንዑ። ስዉም ብሓበን ዘይትረአ ጉሉሕ፣ ዓይኒ መውላእላእት መንፈስ ትገንሕ፣ ትማል ተሰዊርካ ትውለድ ኣብ ጽባሕ፣ መጺእናካ ኣሎና ስብእነት ክንቀድሕ። ኣሞን ዋሳ ኣብ መሬት ተሰዊእካ ኣብ ልቢ እተቐበርካ፣ ብርሃን ውሽጢ ትውልዕ ኣብ መንፈስ ሰፊርካ፣ እነና መጺእና ከነመስግነካ፣ ኣተንፊሱ ሓፋሽ ስዒሩ ጭርሖኻ፣ ዓወት ንሓፋሽ ነጊሱ ዜማኻ። ይብራህ ይጸልምት ንእለታት እለት፣ ክንነግደካ ኢና ስዉት ተራ ኩልመት፣ ወሰን ስዉእ ጋላ ጸበባ፣ ክልተ ግዜ የለን ዘረባ። ኣቤት ሞሳ ይሰስን። እንተ ህዝቢ ወያነ ኣብ ልዕሊ ሰማእታትናን መቓብሮምን ዝተፈጸመ ብዕሉግ ተግባር ኣብ ህዝቢ ኤርትራ ኣሕዲርዎ ዘሎ ስምዒትን ገዲፍዎ ዘሎ ስምብራትን ብቐሊሉ ዝረአ ኣይኮነን። ወያነ ኤርትራ ዓንያ፣ ህዝባ ተበታቲኑ፣ ዘርሞ ዘርሞ ክተርፍ ባህጉ እኳ እንተነበረ፣ ኤርትራዊ ግን ጸኒዑ ብምምካት ህላዊኡ ውሒሱ። ሓቂ ሒዙ ስለ ዝሞገተ ኸኣ ኣብ መጋባእያ ረቲዑ። ነቶም ብወያነ ዓንዮም ተበታቲኖም ዝነበሩ ኣስከሬን ሰማእታትና ብግቡእ ጠርኒፉ ኣብ ናይ ክብሪ ቦታኦም ብሰላም ከም ዝዓርፉን ማዕረ እቲ ሰማእትነቶም ዝዳረግ ዋላ ኣይኹን እምበር ንዝኽሮም ሓወልቲ ይሃንጸሎም ኣሎ። ሓደ ካብቶም ብወያነ ዝፈረሱ መቓብራት መቓብር ሰማእታት ኤርትራ ሻምብቆ እዩ። እዚ መቓብር እዚ ኣብቲ ልዕሊ ርብዒ ዘመን ንናጽነት ዝተኻየደ ብረታዊ ተጋድሎ ምእንቲ ፍትሕን ናጽነትን ህዝቢ ኤርትራ ኣብቲ ከባቢ ዝተሰውኡ ተጋደልትን ጠንቂ ናይዚ ብወያነ ዝተወልዐ ኲናት መበገሲ ናይ ዝኾነት ባድመ ኣብቲ ፈለማ እዋን ብሰላም ንኽረዳድኡ ናብ ባድመ ናይ ዝኸዱ ሸሞንተ መኮንናት ኤርትራ ፈለምቲ ስዉኣት ናይዚ ወራር ዝኾኑ ብሓፈሻ 175 ኣስከሬን ሰማእታትና ዓሪፉሉ ዝነበረ እዩ። እዚ ናይ ወያነ እንድዩ። ወያነ፣ ወያነ ዕደ፣ ወያነ፣ ወያነ ጠስጣስ። ብዝኾነ እቶም ዲጄ ትብሉ ዘለኹም መቸም ናይ ቀዳም ከመይ መሰረት ኣጋቢዘኩም ኣይተመስግኑን ኢኹም። ሕጂ ሓንቲ ገይረ ክፋነወኩም እየ በዚኣ። ተብዕትሓት ወልዓሉ መሓሽግለት ወጎጋ፣ ተብር እበን ወዐሮብ እግል ሐብሬ ሕዱጋ፣ ለዶሳ ክራዕ ዓጋመት እግል መስእል ሽሮጋ፣ ሐየት ኸብረት ግሰታ እባ እበን ውሑሳ፣ ነብረት ዲነሳ ምን ተስወፋ፣ ታሪኽ ሐቀ ወድዓፋ። ትንተባሕ ናብረት ዲና፣ ትንተባሕ ናብረት ዲና፣ ትፈላለስ ከም ጊመት እተዓስከረ። ሰልፊ ኢኮን ዓጋመት እብራሂም ዲብ ሸንፈላ፣ እግል ባሕር ነጋሽ ኢኮን ለዴሻ ቀስብ ተዓስከረ። አልሄተ ደንደን ወሰልክ ለሳድስ ወራር ለአብሸላ፣ ሮረ ሐባብ ወአምሓሬን ወደብር ሸገ ወእምባህራ። ረዋሺኑ ህጡጥ ደብር እማን ወአዝሀራ፣ እት ረእሱ ባሮት እስሕል ልትመዬ ወልትገረሮ ስራራ። ዓጋመት፣ ዓጋመት፣ ላረ ብኸሊል አቀብል እበንክን ዘፈንቀላ፣ ሐቅ እብራሂም ሰረብኪ ዓጭሞታትነ ሳበራ። ዐወጺነት ባተካ ወስጋናት ማጨራ፣ አምዓይትነት ፈተላ ወጭገርነት ረበባ። ደም አላከ ዓጋመት እንትምር ወታለባ። ደም አላከ ዓጋመት እንትምር ወታለባ። አፈ ይትበልሰ ዓጋመት፣ አፈ ይትበልሰ ዓጋመት፣ ዶካ ሀለ ወድዓፋ፣ ምስልካ ሀለ ዲብ እምብል፣ እሳት ቀይሐትካ አረፋ። ያሬት መውዒ ምን ወዲ ሐቆ ለስረር ላከፋ፣ ረይም የዐለ ውላዱ ወይ ሓለፈ ወድዓፋ። ረይም የዐለ ውላዱ ወይ ሓለፈ ወድዓፋ። ነዊድ ኢኮን ወዕዮት ልተረእስ ክሸድሓ። አርካን ገባይል ትወድዓፋ፣ ለፈቅረ ዲብካ አድሓ። ቀለም ኪነ ዓጋመት፣ ውዳይ ክልብ ነቃጥሓ። ቀለም ኪነ ዓጋመት፣ ውዳይ ክልብ ነቃጥሓ። ምንድል ሀሌ። ምንድል ሀሌ። ምንድል ሀሌ። ምንድል ሀሌ። ዮም ዲበ ማሕበር ዲበ ሙእተመር፣ ዮም ዲበ ማሕበር፣ ወዮም ዲበ ሙእተመር፣ ሀለዮት ወስኤና፣ ንስኣል፣ ይሀለዮት ከዳይና፣ ህሊና ወንሰፍለል። ይእምቤላ ቅብጥር ሐሰብ ኢኮን ወበራ ለሞት ሐየት ሰርጎታ እለቦ ለግኖራ ለቤት ፋርስ ቤት ናታ ሳየት ብናት ይሳራ ስሜት አብሃ ወባባ ሓጠት እንተ ትጹራ ዲመዳይም ካብ ረተዐሱና ይትሕዘን ንጎላ ዲመዳይም ካብ ረተዐሱና ይትሕዘን ንጎላ ዲመዳይም ካብ ረተዐሱና። ኤርትራ፣ ኣብ ዓለም ጨቢጣቶ።